Oh
ልቦ ወውእቱ ዘሳረረ ኩሎ አሐቲ ቃል ዳዊት ነቢይ ለክመ ጸልየ እፄሊ ኀቤከ እግዚአብሔር አምላክየ እንዘ ይብል ከመ ዘጸወነ ወኮንከየ ወታድኅነኒ ሊተ ላይትየ አቃብየ ትከውነኒ ወእድየ ከልብከ ሚመንየ ወዘመነ ፍርቃን ረዳየ ወሕይወትየ ወታድኅነኒ ሊተ እምድግማየ ሃሌሉያ በስብሐት ጽዋከ ንጉሥ ወአምላኬ ሚካኤል መልአክ ወጸልይ በእንቲአነ ወበእንተ ነፍሰ ኩል መላኬ ይቤሎ መላእክት ሰምሮ መላእክት ኪዳኑ ለክርስቶስ ሰላም ለክ ማኅበረ መላእክት እንኳን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ትንዋን ሰላም ለክሙ ማኅበረ ወጻድቃን ሰላም ለክሙ ማኅበረ ሥላሴ ውቡሃን ወሰላም ለማርያም ዘሳግዳ ማኅበረ መላእክት ወሰላይነ ክርስቶስ ሰላም ለክሙ ዘበከስዳዌ ወዳሴ ፍሬ ማህሌት እምልሳነ ትክስም ሃለው ለማርያም ሰላም ለተሳለመ ስባደሉ ሰላም ለመላእክት ወለማኅበረ በኵር ዋነ መልክዕ ወሰማይ ዘላይ ገባሬ ኩሉ አለ ሰላም ለማርያም ሰላም ወለመንፈስ ቅዱስ ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ዳይም ቅድመ ዓለም ለወልድ ሰላም ለማርያም ለመንፈስ ቅዱስ ሰላም ኃጢአት ዓለም ተንሣሲ ኃይለ ሥላሴ ሥላሴ ስመ ሥላሴ ከተከልከይሴ
አማልክሙ ሰብአ ብርሃን ወጀጋዮ ዘይርዮ ቅድመዮ መላእክተ ሰማይ ወአግብርስ መላእክት
መላእክተ ሰማይ
ሰማይ ይርዮ ሰይርዮም ቅድመዮም መላእክተ ሰማይ መላእክተ ሰማይ ኡራፌል ወኪሩቤል ኡራኤል ወሩፋኤል ሱራፌል አትኔን ወራጉኤል ወሳቁኤል ወሰላም ለቅዳሴክን ትጉሃነ ሰማይ ዝክሩነ በጸሎትክን አግኔን ወራጉኤል ወሳቁኤል ሊቃናተ በሰማያዊ በእንተ በኩል ቀብዋ ለዛቲ ወገብርኤል ራብኤል ወጀሮቤል ራየል ወሩፋኤል ኡሩያል ወፋኑኤል አግኔን ወራጉኤል ወሳቁኤል ወሰላም ለከናፍሪክም ተመጥቀቡነ ተማይጠነ አሁወነ ሚካኤል ለትሴብሕዎ መላእክተ ሰማይ ሳሉ ለነ አስተምህረን መንበሩ ለእግዚእ አሐዱ እምእለ ይባርክዎ ለቃል እዞዝ ዲበ ሕዝብ ከመ ትንብል በእንተ ሥጋሁ ነበልባል ርእሰ ነከልእ ለረዲኦትከ ዲቤነ ሲማ ለማይበረነ ከዋላእከ ወፍጽማ መራደነች ራዝን ንሃ ወገድማ
ዶለይተጉ ሐዋዝ ባርያም መሃልይሁ ነጎድጓደ ስብሐት ግሩመ ይደምስ ሰላም ለልሳንክ መዝሙረ ቅዳሴ ዘነበልባለ ሞገሰ ክብሩ ለተናፊኖስ ሞገሰ ክብሩ ሚካኤል ለተለፈይኖስ አልቦ ዘይማሰለከ በመግባረ ምሕረት በረባቴታ ተከ ማርያም ድንግል ደውየ ዝክረው ለነብያ ሐዋርያን ወስ መራቅ ሰላም ኃይላ ለምል የተጠጋ ማርያም ድንግል ለስገ ወልዳ ነባቤ እምካና ፍሬሃ ይውሳሌ ተጸብረ በማህፀና እሳት በኮሬብ ወያዋያ ነድወላ ይከብር ንክቢት ማርያም ዘላይሉ እልልተ ተሳተ አውራዋ ምስተለተ ጾረ ዘይጸወር መለኮተ አግመረ ዘይገመር አማይዘንኒ ድንግል በችዳንች ውቁፍ ኢታፈር ቅድመ ወልድ ወመላይቴዎ አኢላት አመሰር ወልሳን ይትመደር ወይትሃተማ እግዚአብሔራት እንተ ገብረሊተ ረሲን እሙ አስምሮ ገብተ ማርያም ዝልየ ዘምየጅታት ድረሳ ልሳኑ ዘለ ለዝክረስ ተመንክ ታይሙ ተወልድች አምሳለ ደሙ መሰረተ ሕይወት ማርያም ወተመድኃኔ ዘምረዲሞች ቸናይ ዘበጠረ ለቢያለሙ እግዚአብሔር ይባርክ ወይታደስ ስሙ ኢየሱስ ክርስቶስ ዘአብቃል እፎ እፎ አግመረተከ ድንግል ወእፎ ዘአምላክ ሰከብከበ ድንግል
አክበረ ተከ ድንግል
Hello.
ኢየሱስ ክርስቶስ ዘሰረጸ እምቤተ ሌዊ ቆሬባዊ መለኮታዊ
በመመሃላ ዘይ ኢየሱስ ክርስቶስ ለባሕርየ አክሊለ ስምከ እንዘ ይትከሰብ እሱ ሆረሰ ስም ራውቋ ኢየሱስ ክርስቶስ ሊቀ ካህናት አላክሉ ይጽሐፍ በልሳንየ ከወዳሴከ ፊደሉ ይታደግ በምንባቡ ወቃሉ ኢየሱስ ክርስቶስ ከመቃልከ ነገረ ይወርስ በእንቲአከ ነዳነ ዓለምክ ደምፍኒ ይከውን ወድረ ሰላም ለገጽከ ምስለ ኦራርየት ኢየሱስ ክርስቶስ ታቦተ ሕይወት ሎኖ ህባኒ እግዚኦ ሳዲቀ ማየኩነን የመዘንባ ኢየሱስ ክርስቶስ ደመ ዝራቱ ለአስተጋብ ውስተ ልብየ አቅማይተ ኩሉ ጥበብ ከመጽገያተ ዘገዳም ያስተጋብን ኢየሱስ ክርስቶስ መስተስረይ ኩሉ ጌጋይ ንዛኒ እግዚኦ በአሕዛብከ ሰናይ ወጻድወኒ በረድኤትከ ሰላም ለአእዛንክ ጸሎተ ለኮነ አምሃ ነገረ ያባ ውስተ መኮነ ህሊና ኢየሱስ ክርስቶስ ዘያዕቆብ አምደ ደመና መርሃኒ እግዚኦ ውስተ ይትበቀልና አመተ ልሳን ወድካም የራይ ሞሰና ሰላም አፈዋተ አፈኑ ቀፉነተ ኢየሱስ ክርስቶስ ማበ ነፍሴ አንተ በሎ መለመላይ ተፈስሑ ሊተረከ ተረከብክዎ ለወንዴ በከንቱ ዘሞተ መልአከ ሕይወት ክርስቶስ አስተርየን በገጽናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ ሰላም ለከ ናፈሪከ ከመክልየ ሐዋዘተ ከርቤ ሐዋዝ ዘገዳማ ኩሎን ኢየሱስ ክርስቶስ በጋ ይስሐቅቱ ይትካወሳብየ ከማዜባዊ ነቃጎ በቀበ አድርጉ ዮሐንስ ዘሳሞ ሊናሁ ኢየሱስ ክርስቶስ መፍቀሬዋ ተቀይሞ ጸግወኒ ማይጻፍ እንተ አርምሞ ለትዕግሥትከ ከመ አእምራኮ
ኢየሱስ ክርስቶስ ዘተሰመይከ ምስዋ ከርስየ ከዝያሬበ እግዚኦ ቦሳቴ ጉርየሰም እንበለ ኩነኔ ሀበኒ ሥጋከ መብላ ሰላም ለልሳንክ በደብረ ታቦር ዛሎሰሰ ኢየሱስ መዋዕል በልቅሶ ዘተዋሃድከ ጳጦሰ በዋየ ፍቅርከ ከመስረባ ሳቴሊና የነደ ወልዴ የጤሰ ቃል ተፈቶ ለፍቁር ኃይለ ስልጣን ኢየሱስ ክርስቶስ ሰላም ወተራተራልሆ አባዊ እሴባከ ሰብሖ ለአንቀጽከ ጸግወን መሮ ኢየሱስ ክርስቶስ ጠፈራ ሃይማኖት ወጽድቅ ተዋሃው ከዋክብት በአየር ከምጡቅ ያንበሰብሱ ደመናት በአረቅ ወሰብ ሰላም ለጉርየከ ፍጽማ ፍቅረ ሰብ ዛመ ወዘጋዝጋ አማሚስ ከጽማ ፍቅረ ሰብ ኢየሱስ ክርስቶስ መምህረ ጳውሎስ ዘብንያም አመነ ሳማዕተ በጸጋ እንዘ ስምከ ሰም አልቦ አይሁድ ወአልቦ አረሜ ገሎም ላወመንስ አሜን ገሎም ለአብ ወወልድ ወመንፈስ ቅዱስ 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 ገሎም ለአብ ወወልድ ወመንፈስ ቅዱስ ገሎም ለአብ ወወልድ ወመንፈስ ቅዱስ አሜን
ይደልዎ ለአብ ወወልድ ወመንፈስ ቅዱስ እግዚአብሔር ከበረከነ ዝገበ የጾነ ማታነከ ከመጣን አሮን ዘካራሰነ ተወክሳን ዘክሪፍቲ ለካቤት ወዘመዘከረ ነው ጸሎት ከቅድ እግዚአብሔር ታጠነ ለክሳድከ ግብረ መንፈስ ቅዱስ ሸንያ አዳም ስና ወመንክር ላህያ ኢየሱስ ክርስቶስ ነቢይ ወሐዋርያ በአዳመ ኩሎ ሶርያ ብጻት ያከዘሪያ ኢየሱስ ክርስቶስ መድኃኒቱ አስተስርዮ አስተዳሎከ ለርእስከ በኩሉ ዘይደሉ ግደም ካሉ ሰላም ለዘባንክ መለኮቱ ዘይታር እንዘባፋዊት ወከብት ጣቤ ህማማት መጽቀ እንድሃረገ ወይን ክርስቶስ ተጸወራይቶከ በቤተ ከብካብ ጊዜ ትጽበር መርፋቅ ላስካልከ ረስየን ዝቅ ላየልብ አመረ ኢየሱስ ክርስቶስ ሁሉት ወተፋቀሮ ሰበገሰሰሊናየ ለመንገከ ዘፈሮ ነቃትያት ለገብርከ ምድሪ ስሮ ኢየሱስ ክርስቶስ ሃይማኖት የወንጌል ከመጽሐፍ ትበዛይቶ ቆልቁት ብዙሃት አዕዋፍ አጥልሎተት ሰላም ለዳዊት ቅቡረ ለገብራ ወመራቃፈው ከቅዱስ አይንተ ይውርፍጥራ ትምህርተ ዋት ክርስቶስ ትትነገርም ብርሱፎራ ነገሥታት በእንቲአከ ይጋድፉ ጌራ ወተቆሙ ይፈትሕ ወሃራ ፈለተ መንሱት ወጸብ ኢየሱስ ክርስቶስ ጠረጴዝያ ምስዋ አስየን ማይወት መስቀል ከጽዋ ዘንበሊሁ ይድህን ሰም ኢየሱስ ክርስቶስ ሞገሰ ዳንኤል ነቢይ ኢየሱስ አደረ ተፈጸመ ሱባዔ ሰንበታት ስሳ በምጽአት ከታታ በሳ ሰላም ለእመትክ መስፈርተ መዛር ወይል እስከ ጽንፈ መስቀል በሀብት ሳብዋይሁ ኢየሱስ ክርስቶስ ምናይላ ቦሎ ልበን በጥበብከ እንዘዘት መጀጋይ ከቦት ናሁ በላይሌ ትንስአ ሞጎል ኢየሱስ ክርስቶስ በላይ ለቅዱሳን ሩብ ይጸነስ ውስተ ከርሥየ
ዘራ ቃልከ መጽሐፍ ጸዳልም ጸዳል ከመዘጸንሶ ኢየሱስ ክርስቶስ መሰላልከ ምድረ ፄዋ ደግነንዜዮ ሱራፊ አጽዋ ቤዛሃጣን ደምከ አርሃዋ ሰላም ላጽፋሬድክ ዘይበሪሆ አነ ጻይዳ በመግባር ወገዝለይት ዋዳ ኢየሱስ ክርስቶስ ባሉ ለይሁዳ በመንግሥትከ ዝፋኔት እንዘይት መሃለሉ አውዳ ሰብአ ሰገል አወፈዩ ጋዳ አውዳ አወፍዩ ጋዳ ሰፋ
Yeah.
ባስክል አመ አስተርአይከ በልበባስ አከሞ ጥቅሞ መላ ይትፈተን መዝገቡ ሚቆቁ አቡ ኢየሱስ ክርስቶስ ለወንጌላ ንግስ ለያሃደሩ ዲበባ በሳበረከት አብ ወለያድር ወዲበ አምሃ ቀረቦ ኢየሱስ ክርስቶስ ገነተ ህሩያን ደጪ ያንሳ ስበቱ መንፈሰ ህሊና ካበ ህላዌ ኢየሱስ ክርስቶስ መስመት በቀለ በእንቲአየ አመ ትትፋታነነው ውስተ መቅደስከ ረስየነ ሰርዌ ክርስቶስ ብርሃን ዘአሰሰልከ ጽልመተ ነቢረ ላይለ ኪሩቤል ነቢረከ ዘትርየይ ቀላያተ ስቡሕኒ ወሎላንተ መንግሥተ ሰማያት ክርስቶስ ከመ ዮሐንስ ሰበከ በአብ ወበድካም ለአስመሮትያ ዲናር ሃይማኖት ነሲዮሙ ያትው ሰርቀ ሰላም ለሀቤክ ገንዘቡ ልልና ከመ ገብር ድኩም ዘቀለተ ሀብለ ንግሥተ ሕይወቶሙ ክርስቶስ ለእለ ይትነሱ እስመ ክርስትና አኮ ንግሥተ እስራኤል መና የተሞት በደብረ ሲና ኢየሱስ ክርስቶስ ምስራለ ሕይወትያ ተባሰበ ጽላሎትከ ላርያ መጣወን ይሳነኒ ለገብርከ ደግመም የተቀባይከ ክርስቶስ ዘአልባስጥሮስ ኅብረተ ገብር ከሰም ተተውኮ አሜአለት ማርያማ ትኩነንተ ኢየሱስ ክርስቶስ ዘተማልኮ ዮም ሀባርከ ወነጠበ ዝናማይ ጋር ከደም ለመስቀልከ በሰጂ ሰላም ኩሎ ኩሎ ኢየሱስ ክርስቶስ ተመላካለን ስባይደገራ ግርማ ለማዛሎ መጠላይታይ የቅላ ወአብርህ ጸዳሎ ሰላም ለመኪድቅ አሃዱ አሃዱ ቤተ መቅደስ ለምሮ ለጌሰ ለመዱ ኢየሱስ ክርስቶስ በመዓዛ ፍቅርከ ቁረና አድርዶ ሀዊ ከሰማይ ላቁላተ ማማት ወረድ ወጻድቃን ገዳማት አምላክ
ኢየሱስ ክርስቶስ ወልደ እግዚአብሔር በዘባነ በዘባነ ባይ ከመ ትትለ አያመር መንግር መንግር ተራያ ተራያ ለዘለቀት ኢየሱስ ክርስቶስ ዘተሰቀልከ በአፋ ዘዴን ውሩትከ ወይከ ወከወንዘ ምህረ ረሰይኩከ ረሰይኩከ ረስየን ረስየን ረዳ ረዳ ለቁመከ ናሁ ሰፈነት ወሰፈፈትን በለንትካ ለባይ ረሳይልከ ዘይነጽፈለጋ ውሰሊና አስተጋባይጋ ኢየሱስ ክርስቶስ ሐዋርያነ መላእክት ይትመላምልናየ በተግሳጽ የተተለው የለፈለሰው ሰላም ለጻተ ነፍስክ ኃይለ ስልጣነ ሞት ዘቀነ የጠዋ ፋሲካ ምሎ ስለሰለጠከሰተየ ኦመ ፍከናፍር ክርስቶስ እንተትነብር ሰደየ በሞት በሕይወት አማይዘንኩ ነፍስ የወሰደከ ዘገብረ ሰማየ መዝገበ ባህር ክርስቶስ ዘይታምር ተውላጠ አኮ ዛይ ቅጥግረዳ በዘባይ ሰግላት ባቱ ሃይማኖት የበከሴተ ራዌ ሰርገወ አመት ክርስቶስ አሰረኒ ለከበላከ ማይተ ምግባር ውዱስ ከመደናግል ጠባባት ዘልቆናሙ ኢየሱስ ክርስቶስ በረከተ ኤልያስ ዘሰራጰታ ሳይልከ ወምሕረትከ ይመግቦኒ በጾም ከማገፋ ዘሱር ወልታ ወበእንተዝ ይብሉከ ክርስቶስ በኩረ ትንሣኤ ታመንኩ ወተወከልኩ ቅድመ ኩሉ ጉባኤ ያከበ ወሻከረዳይ ሰላም ለትንሣኤክ ተተጠየቀ ቦቱ ዜና ትንሣኤሆሙ በክብር ለቅዱሳን ዘሞቱ ኢየሱስ ክርስቶስ ለዳዊት ለዳዊት መንግሥቱ ባለ ትንሣኤ ፋሲካነ ዝንቱ እስመ ስብሐት ወለናየል ውእቱ ኢየሱስ ክርስቶስ ልጅ ከታመኑ ቅዱሳን ሀቤከ ብሉጣን የቆይኩ ራቅሊጦስሃ ሰከፈኑ ይብሉከ ክርስቶስ ርእሰ መዓላነ ገብሳጸደፍቅ ዘላ ናንሰሶ ምስሌከ በሃዳስ ቀጸላ ምስራቀ ፀሐይ እስከ ናርብ ይታወጽኡ ለእግዚአብሔር አምላክነ ያከወለተ ወለነ
ኢየሱስ ክርስቶስ ሊቀ ካህናትነ አስተጋብአነ አበደረ በመካን እስመ መዘረዋን ዝርዋን አግብርቲከ አግብርቲከ ንሕነ ስብሐት ለከ አምላክየ በልቆ ኩሉ ስርትየ ስብሐት ለከ አምላኬ በልቆ ኩሉ አጥንትየ ስብሐት ለከ አምላኬ በልቆ ኩሉ ዘተርየ ስብሐት ለከ ንጉሥየ በልቆ ኩሉ አስተርአየ ስብሐተ ሥላሴ ከወትረ ይነገር አፉየ እምኩሉ በሥላሴ ከታምር ወላዲተ ከማይፀን ኢየሱስ ክርስቶስ ቤተ መንግሥት ወተክል በዘቦተ ከመቦ ዘያስታክር መን አንኰርኰር ታተደኝ አምሳለ መልኩ ላብከ ኢየሱስ ዘማተ መስቀለ ጦርከ ህባንም ገጠሞ ማርያም አምላኬ አምላኬ ይጽና ልብከ አምላከ ባሕር ቀላያት አምላከ ኩሉ ፍጥረት አምላኮ ማንቲ ላቦ አምላኮሙ ለሐዋርያት ጻድቃን ወሰማዕት መሐረነ ለነ አምላክ እስመ ገብረየ ቀን በቤተ ልሔም አዋልደ ጢሮስ ይሰግዳ ሰብሐ ሰገል አምጽኦ ሎቱ ወይትባል ወልደ ኢየሱስ አዋልደ ጢሮስ ይሰግዳ ሰብሐ ሰገል አምጽኦ ሎቱ ጋዳ ወይትሐሰያ
ወዓረብ መጹ ወይሰግዱ ለቱ ኩሎም ነገስተ ምድር ነገስታት ተርሴስን ደሴታትን ገጽ በረኸት ከቅርቡሉ ነገስታት ሸባን ሳባን ድማ ውህበታት ከምጽእሉ እዮም ኩሎም ነገስታት ከዓ ክሰግዱሉ እዮም መዝሙር 72 ካፍቆዳ 17 ነገስተ ተርሴስ ወደ ሰያት አማ ያበዎ ነገ ተሳባ ዋረብ ጋዳያ መጽ ወይሰግዱ ለቱ ኩሎም ነገስተ ምድር ነገስተ ተርሴስ ወደ ሰያት አማ ያበው ነገስተ ሳባ Ah
ሃሌሉያ ቁሙ ወአጽምዑ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ሰላማዊ መዓልቲ ውዕለና ወዳመትና ባርኻልና ቅድሰልና ጎይታ ልቢ ነፍሲ ወከፍና ተወለድ ብርሃንካ ብርሃልና ነፍሲ ባሮትካ አቡነ ራያ ስላሴ አብርሃ ጽዮን የማነ ብርሃን ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ሰማያት ነበር አቦና ነብልና ጽዋዕከ ሰማያት ነበር አቦና ስምካ ይቀደስ መንግስትካ ትምጻእ ከምታ በሰማይ ከም ድማ ምድር ይሁን نعلة نجارنا لهم عبلنا نحن بدلنا بدلهم كم زحرقنا لهم بدلنا وسحرقنا كفاتنا ننبر وفتنا يدعونا من قصدنا حينا قبلنا العالم لا تكاين ما أمير الدين عبد الله مريم من أقول جبريل ما أسلم السلام لك الله بعلنا خير نجلها بس كهون نجلها أدق جافر بيت سلام السلام لك الله نسخة ونسخة ما هتنكم متتقل من سوي وتسبرك جدنا نحرقنا نفضل أنت أنا محد من الأمين من قصدنا تركنا تبصر دوفين وفيك الله በእማኑ እስመ العالم ማቴዎስ ምዕራፍ 18 ካብ ፍቕዲ ማቴዎስ ምዕራፍ 1 ካብ ቁጥሪ 18 ክሳብ ፍጻሜ ኢየሱስ ክርስቶስ ከምዚ እዩ أدي مريم نيسيف تحطيا غلا يتراخب منفس قدس كنيسة ترغبت يسيف حصيا صاد يسيف حصيا صادق سبعين برم بحبك حرقا حسب انبر قلصا اي فتوان تو اذا كحسب كله انه ملاك እግዚአብሔር حلمي ترايو كم ذيلو يسيف ود داويت حصيتها مريم طنيساتو زلا كم منفس قدس يمو موسادا اي تفرح ودغت ولد ايا نسقان حزبو كاب حطياتهم فدحنهم ايمو او يسوع كسم يئخا كله ات እግዚአብሔር بنبي تزاربو ፍጻም ኮነ ከምዚ ዝብል ተወድንግል ክጸንስ ወዱን ክወልድ እያ ስሙ ከዓ አማኑኤል ክብልዎ እዮም ትርጉም አምላክ ምሳና እዩ እሴፍ ካብ ድቃሱ ተንሲኡ መልአክ እግዚአብሔር ከም ዝኣዘዞ ገበረ ማርያም ሕጽቡ ወሰዳ
بخر وداك ساعة تولد أي فلتان ودما يسوع بود أبوري ما يمدرن كحلفي وقال يجناي كحلفني بلا كرسون دك أما زامرتو آمن قال قدس وانجيل هللويا هللويا يوم فسح كون فأنت لدت لكريستوس فأنت لدت كريستوس ام قدست دنجل ቅድስት ውእቱ ኢየሱስ ክርስቶስ ዘሎት ሰብአ ሰገል ሰገዱሎቱ አማን አማን መንክር ስብሐተ ልደቱ መንክር ሃሌሉያ ዮም ፍስሐ ክርስቶስ ጸሎቱ ተባሰ
aman angkeri selatan lidatu angkeri selatan lidatu aman aman
መንግር ስብሐት ለልደቱ መንግር ስብሐት ወይታሰያ
ነሳ ልብቼ ኦ ድንግል ወይትለአ ቀርንቼ በክብር ሰማይ ዳግሚት ልጄ ደይነ ዓለም ወበወልድኪ ሆነ ሰላም እግዚኦ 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 ቅዱስ አብ ዘተወልደ ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተጠንቀቀ ዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ ይኰንን ሕያዋነ ወሙታነ ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ተሳሃለነ ይደሉ አምላክ ብርሃን ይወዝ ፈጠርካ ፍጹም ጸጋ ወሃብ ጸጋ ዝኾን ካርዮስ አእምሮ ነፍስ ፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብትን መምህር ቅዱሳንን መሰረተ ዓለም ሳነ ተቀበል ኩሉ ዋሕድ ንዓኻ ነመስግን ኣለና ቀዳማይ በኩርና ያብቃል ነዞም ንፅዋዓካ ናና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንዝሃቦ ፃውፅን ቁንቁንን ዘይበላሽው ሃብቲ ዘለዎ ነትፈልፅሉ ብጣዕምንኻ ትብል መላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፋ ታሪሕካ ኣኻልና ከም ዓሞ ጸልማ ካብ ባርነት ከመያ ዘሎ ኣቦኻ ቀረብካና ወንጌል መራሕካና ብነቢያት እውን ኣዘዝካና ኣምላኽ ባዕልኻ ኢኻ ዘቕረብካና ስለዞ ጎይታ ንሕና ባሮትካ ንዓኻ ዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቡ ንዓኻ ይውድስ ኣለዉ
ምስለ መንፈስከ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብይ ወዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጊኻና ነቶም ባእኻና እመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮት ዘይራቕ ምስኣቶም ዝነብር ነታ ብምፍርሃ ምምር ዓድን እትልምነኖ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮም ዘድልየና ፈሊጡ ፍቓድ ይበና ብዘይ ምጥርጣር ክንፅዋዖ ከለና ይሰምዓና ናይቶም ሓዲርዎም ዘበርጋና መላእክት ምስጋና ማህሌት ሰማዓ እዩ ጎይታ ልመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ህበና ጎይታ ንሕና ባሮትካ ነመስግነካ ኣለና ችያ ጎይታ ነቲ ቅዱስ ምስጋናን ሳልሳይ ግዜ ናብኻ ነቕርብ ኣለና ዘይልወጥ ናትካ እምነትካ ብካና ብኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮነ ነቶም ብኣኻ ዝኣምኑ ቆልዕልና ዝሃብካ ንስኻ ኢኻ ንኩሉ ሓይሊ ጨላ መንፈስ ክንረግፅ ሃብካና ዘይፍታሕ ክንፍትሕ ድማ ምሳብ ብኻ ፍቅሪ ገበርካልና ማእኸልና ኮንካ ንማዓረካና ኦ ጎይታ ነቶም ዝብልናኻ ስምዓዮም ኦ ጎይታ ዘምኑ ልምነካ ናይ ንገሰስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምፅላል ፀላፍ ንሕሎ ዘይቋርፅ ጸሎት ሃበና ወዘላለማዊ ንጉስ ስማዕ ንመበለዛ ፀናንዕ ንዘኽተማት ተቐበል ብሓጢኣት ንዝረኸሱ ምሕረትካ ንዓያሸዋ ልብም ንጡፋት መለስ ኣብ ቤት ማእሰርቲ ዘለውና ድሕነ ጎይታና ኣምላኽናን ብሩኽ መንግስቲ ናትካ እሞ ንኹልና ፀቆኽነና ወለኩልነ ኩን ተወንስ መለከ እግዚኦ አምላክነ መንግስት
ጎይታ ንውድሰካ ኣለና ሊቃነ መላእኽቲ ብዘይቋት ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፅሓን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጠ ቃል ካብ ኣልዑት ሓጢኣት ሓራ ዘውፃና ውድኻን ፍቕርኻን ጎይታና ኢየሱስ ክርስቶስ ስለ ዘው ጎይታ ናባሮትካ ንውድሰካ ኣለና ንወድስ እግዚኦ ዓለም لنا فكاهم دار سمايكم أمر يخون على تنجيرنا لهم هبن نانز بدلنا ودركم تحرقنا لهم دنا سعادة قلنا من قصدين حايلين كبرين زر عدنا تخيما من الدينار سنقل ماريا من كبرين من أحسان تسلام لك هلنا خدن قلي هبس قهان قلي هادك زاهر قيدا سراوي سلام لك خاص قطيب رمحك عبرهم فجر هذا هو الرسول انت أنا هذا من النامين فقل سكب بعصرك تتهبل سماي سندنقل هدر يوم تولد ومدهن يزا كل فقل سكب بعصرك تتهبل سماي سندنقل هدر يوم تولد ومدن يزاول
وقول سكبة أسرقت واستمع زين دقير هذا يوم تولد أقول سكبة أسرقت تتبلل كله على يوم تولد يزع كله علم يوم تولد يوم تولد تقول سكبة تتبلل إذا كله أعلم يوم تولد إذا كله أعلم يوم تولد أترك على يوم تولد يزع كله علم يوم تولد يزع
የዛ ኩሎ
ዓለም ተወልደ ቤዛ ኩሉ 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 ዓለም ቤዛ ኩሉ ዓለም ተወልደ ቤዛ ኩሉ ዓለም ተወልደ ብጎል ሰከበ በአጽርዕተ ተብለለ ቤዛ ኩሉ ዓለም
ስጋ ኮነ ወተወልደ ትጉሃን ይአምኑ ልደቶ ወሱራፌ ይቃወሙ አውደ ምጽአ ከመ ይቤዝወነ የሀበነ ሰላመ ጋዳ ያበውኦ ቁርባነ ምጽአ ከመ ይቤዙ ዓለም የሀበነ ሰላመ ጋዳ ያበውኦ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አትሐወይ ኣብዚ ልቦና ዝኾኑ ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዝዕርግሉን ግዜ ካብ ቤተ ክርስቲያን ከይወፃእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ከምኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ስማዕ
ኣታሰብ ስርየት ሓጢኣትካ ክትቅበል እንተደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ዕፅይቱ ንመርዓዊያ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅድሲ ነብስናን ስጋናን መንፈስናን ትውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ኣቦና ጴጥሮስ ንስኻ ከውዒኻ ብርዛ ከውዒ እዚኣ ንቤተ ክርስቲያን ካንፀየ ናይ ሲኦል ኣፍ ደጌታት ኣጋንንቲ ክጥዋን ከናውፅዋን ኣይክእልን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ኣሰርካ ኣብ ሰማይ ተኣስረ ኸውን እያ። ምድሪ ፈታሕካ ድማ ኣብ ሰማይ ተፈትሐ ኸውን ትበልካ ንስኻ ኢኻ። ሰብእትን ኣንስትን ባሮትካንካ ብኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በለኛም ዝኾንክ ብቃል ባሪኻውን ተፈትሑ ይኹኑ። ፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ኣለዎም እንተማሕፀኖምን ከምኡ ኃጢአተኛም በለኛም ዝኾንኩን ኣይትሑት ባሪኻ ፍትሓኒ። በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በደለኛም ዝኾንክ ብቃል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብ ናብርሃሎም ጎይታ ኩሉ ሓጣውእትዮም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአት ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ ተበደልና ካሕደገልና ስርየልና ናሕስየልና ይቕረበለና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢአተኛን ዝኾንኩን ኣይና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣባ አንጦንዮስ ዘክሮ ንፁህ ጳጳስና በመቃርዮስ ዘክሮ ኣምላኽና ብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስተውዓልካን ጥበብካን መልኣ እዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣነጉስ መዘምራንን ደናግልን መነኮሳትን ረዳእን ፀዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይመን ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳታ ግብርትከ ዋይማቲካ ብርሃ ጽዮን ነብሲ ኣቡነ ኣርያ ስላሴ የማነ ብርሃን ዮናስ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃም ይስሐቅን ያዕቆብን ኣንበርናኦም ካብ ኩሉ በደል መርገምን ካብ ክሕደትን ካብ ሓሲኻን በሓል ምጓዝና ኣድሕነና ብሓደትን ምርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ዛዕ ካብ ዝፈታተልና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ንርሓቅ ግበረና። ኦ ጎይታ ፍቃድካን ዘልልካን ኩሉ ዛዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅእ ሃበልና ብጎይታና ኢየሱስ ክርስቶስ ምስ ንስ መንፈስ ቅዱስን ምስጋናን ስልጣን ብዘለካ ሎምን ኩሉ ዛዕ ንዘለኣለም ዓለም አሜን። ተባዕኸልና ብለ ድማ መስገን እግዚኣብሔር ኣምላኽና ለዋህሙ ከሰብ ልማናና ተቐበል ኣብ ዳጋሽ ቅምስና ንኣቱ ማለት ሃይማኖት ኮይንና እዛን ኣገልግሎት ካልተ ሰባት ምስጢር ቃልካ ንብብን ብቑዓት ዝበለና
بحاجاتنا أخذت لنا حوانا الترحق برهان بيتنا تكا أبهالنا لا توين قلبو ذي خلو زبال حوا هبت من قصب قدس حذر لنا كمي يكوح لنا ذي نبدي ننزل إن السئيم انت لبعتنا في التهاب كنا في الناون كان كل أكي حلو سلام هبلنا تركم هذا لبسنا فوس عمامنا نفيدرتنا حاكم الصياغ من قدس مسمعنا مستركها وقعت برنا وسميع زلو النعم عز زلو مسبوعات زي نورين مسحات انت خانو أربالك كل أكي خلينا كابانا أرحل نبزع سعد خان محلات كان نازل على كل مسترات خاني سميع ومستر من انت خنفت سمكا كان نفس نسقانا توقف تتحلق لنا عخان ومسوح سميع وبخان نسمح ويا من فاس قدسن مسكانا عبية كبرين عرق لنا نزل عالم آمين والعلق ذي أبي رام لهنا نمدحنا نزعبي مسترزي نمهار كنا نحن تحتاج بارتك نسويها قلقل تخنكون ذي وعارف نسنا توعها نسخها ومنهرنا إذا قلقل سرعات قداسين نفتح يوضعنا أبلغت معي قويس الناس كان نغرب الكاميرا مسكانا وداسين عبية من تدلان بدلوه المقدس كان تسنبح إلى من تسقل اسمه حسب لنا وهذه مدحاني تنسقان بتلخنا ذي أبير نفس كفا كلنا تدبر وبيتا أمهانا قدمها قبل تخمت تخمن قبلنا وبيتنا نعمل لنا لما كان ملدا كان لنا هذا مهنيات حاجاتنا بالله دما بعيب حتى باريخا مهنيات أبساي بيت عدوكم إذا قد سنة هذا انتهبت من نفس قدس يا بيتنا يسوع كريستوس جبريل مسكانا تنعات نزقبوه مسؤول نفس من سواها مع رمضان محاوية مفسقل لهم كل ساعة نزل عالم آمين هالليلة أنا سبب حالات كابيك هاتي أخا مفرها ودراش مقدس كاخصد بدي أو بيت أما نهلا في جلسة مع خاني بمول البي جزء الكاية جمع الآثار دمر الكاية أو دراش مقدس كاد مقصد بدي كانت في لو تطلع كان كراب حق وسلس لو بس انت ذات نتقن معها نتسهل حتى بأن خبرك كاد رأسي أنصحن أو حتى أكيد ما حتى أنصحن كاد تصورنا أنصحن أنا بريها بعد أمر خالد حناني لما يوحي بستاب كاين بستمال أخت عداوي ينصح تبع له وبيتا مثل خادم أو له عودهم كان قادر مسبوعات سواء هول البال كلها المثل لما كانت بني ما بسرعة خلي نسيت ما نزيد أرى هيت وأخذ بيعر وخلاق وعوض عبد نبي أبير أبيت بي أبير من نوح زمن من تخنبر بعد زمن هو ذي حدث في سعاب وبيت أدهن وبيت أقان وبيت أدهن وبيت أقان وبيت أدهن وبيت أقان أنا أبن ولدنا مركز قدسن نزل عالم آمين والله هذا اللي يذكر اسمه جانينا
بسم ابن ولدن منفس قدس حدا املاك منفس قدس باخر سماوات سماوات ورينا زمسوات زلل الله نقدس الله نزعل زي خندي تفريها يا ساعه زي خندي تسدمم يا سلام እግዚአብሔር مساين مسكلكم من تخلوا بصمنا بفرحاتن قوموا نصليوا ቅድስት ቤተ ክርስቲያን ስርጉት አረፋቲሃ ውስጥ በእንቋ ጳዝዮን እምነበሃ ቅድስት ቤተ ክርስቲያን ቅዳሴ ወይስማ መጻሕፍተ ቅድሳተ ወይታገሥ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ እስማማሰነ እግዚአብሔር ተሃከረ ቁመተ ቅድመ ንጉሥ ሰማያዊ ሥጋ ወመንፈስ ሐዋርያት ባብስሊሶን አንቲ ውእቱ መሶበ ወርቅ ንጹሕ ውስቴታ መናሁ ህብስተ ዘወረደ እምሰማያት ወሀበ ሕይወት ለኩሉ ጎይታ ነዚ ቁርባን ዝናኻ ዘቕረቡን ምእንቶም ዘምጥን ዘኩርን ኩሎም ኣብ ሰማያት ዘሎ ዓስቦም ሃቦም ዝበለፀ ድማ በዛ ዕለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞም ተቐበል ኣባይቶም ካብ ኩሉ ሰናያት ካብ መላእ ቅዱስም ካብ ምድርኸም ዘከሩ ኣብ ሰማያት ዘሎ መንግስትኻ ዘከሮም በዝኡ ንዘለኣለም ኣይትሕደጎም ኣብ ጎይታ ገጽካ ዘለኹ ናትካ ገጽ ዘለኹ መገጽካ ይትምለስ ተቆጢዕካ ድማ ባሪኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን መሸለላ ይትበለና ኣብ ለጅዮስ ኢየሱስ ክርስቶስ ወዲ ያው እግዚአብሔር ኣግዮስ ማንጦስ ባልማ መንጦን ኣላቲናን ኣሜን ክርስቶስ ኣምላኽና ዝሕበስ እዚ ንስርየት ሓጢኣት ዝኸመን ትኸውን ብሓቂ ብየማን ካዕተብ ቤትካ ምንባሮ ብሓይልኻ ቅዱስ መንፈስካ ጽንዕ ዝሕበስ እዚ ንስርየት ሓጢኣት ዝብኻ ይኹን ካህናት ከፍ ኒቆዲሞስን ኮፍታን ብሽት ከም ዝገነዝኻ ተመርካሎም ከምኡ መረልና አሜን። ካብ እግዚአብሔር አብ ስርየት ሓጢአት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበሉ ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንሃዊሽቲ መርከብን አብርሃም አብርሰን ባኒ ኤልያስ ኣብ ባቀርሜሎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያ ከም ቁርባኑን ተቐበል በጂ ሓጢአቱ ኣብዚ ዓለም ዝመፅን ሰናይ ዋጋ ፈደሎም ኩሉ ሰዓን ዘለኣለም ዓለም አሜን።
እግዚአብሔር ጓሳይ በድለኒ የብለኒ የውዕለኒ ኣብ ዝዓርፈሉ ማይ ይመርሓኒ ብሓድሽ ሓይሊ ሂበኒ ዘተስወኒ ብመገዲ ጽድቂ ይመርሓኒ ግብ ዝበለ ጸልማት ዘለዎ ርባእ እኳ እንተኸድኩ እግዚአብሔር ምሳይ ኢኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጉባኤይ መሊኡ ይጅርብብ ኣሎ ብኽርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ኸኣ ንዘላእለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ነገርና መፀዋዕኻና መርዓ ዝኸድካ መዝባረካ ለምነተማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ኢንኹም እግበሩ ሕጂ እውን ባርኮ አንጻሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድሃኒትን ስሌት ሓጢኣትን ልቦናን ንፈውስን ምኽሪ መንፈስ ቅዱስን ይኹን ለምን ኩሉ ሰዓን ንዘላለም ዓለም ብሓቂ ሰብ ዝኾንካ ኣምላክ ካብ ክብሪ ደምካ ንሰትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሂድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓን ንዘላለም ዓለም ኣሜን። ኣቦታተይን ኣሕዋተይን ምንታይን ምድዝ መስዋዕት ዝንጸልዩ ቀበለልካን ሰማያት ነበር አቦና ጌታና ለማለት ናን ዝበደልና በደልና ድንግል ማርያም ቅዱስ ገብርኤል መልአክ ሰላም ለኪ እግዚአብሔር ጸጋ ሰላም ወምን ተዘጋ እግዚአብሔር ደስ ይበል وأبي كسب ثلاث عدس ذكرني احنا لنا بفرات الجابون بس
እግዚአብሔር ኩልክ ማሕዛብ ምሕረቱ ላዕሌነ ስብሐት ለወልድ ወመንፈስ ወለዓለመ ዓለም አሜን። ሰላም ለኩልክሙ እግዚአብሔር መሐሪ ሰናይ ነገር ዝገበረልና ይቅር በሃል እግዚአብሔር አቡነ ጎይታና አምላኽና መድኃኒና ኢየሱስ ክርስቶስ ተመስግነለና ሰዊና ሮዲና ሓለውና ነቅርብና ተቀቢልና ተባዕና ሳብዛ ሰዓት ያውና ጥሕና ሕጆን እዛ ቅድስ ዕለት እዚኣ ኩሉ ዘመን ህይወትና ህልወና ኩሉ ግዜ ኩሉ ንዝሕዝ እግዚአብሔር አምላኽና ንለምኖ። ጎይታና እግዚአብሔር ኩሉ ትሕት አቡነ ጎይታና አምላኽና መድኃኒና ኢየሱስ ክርስቶስ ኩሉ ግብርን እንት ኩሉ ግብርን ኩሉ ግብርን ለና ስለተወርካ በኸም ስለልካና ስለዛዕቀብካና ዘጽናዕካና ካብዛ ዛዕዚያም ስለዘብጣሕካና ካለና
ንቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረና ንሓጢኣትና ክሰርየልና እንድለዩ ንለምኑ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ በመንበርካ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግልን ዝኾነ ኩሉ ግብሪ ሰይጣን ምኽሪ ክፋእ ሰባት ዝምልዓል ጥላን ጎይታ ካበይ ኣርሕቕ ኣብ ኩሉ ህዝብኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይል ፀላኽን ረግፅ ስልጣን ዝሃብከና ንሳኢኻ ካብ ኩሉ ክፋእ ድሕነና ባልሃና እምበረ ፈተና ይተትወና ሓደ ወድኻ ጎይታና ኣምላኽና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረም ዝኾነ ማሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ለውን ኩሉ ሰዓት ንዘለዓለመ ዓለም ኣሜን። ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ናይ ቃል ናይ ማሕወይ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ዕብት ንስኻ መድን ድሕነት ዓለም ነውሪ ዘብል መስዋዕት ከም እትኸውን ምና ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምል ምሕፀና ኣለና ውቅር ሰብ ካብ ድናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ከስካሪ ነዚ ሕብስቲ እዚ ባርኮ ነዚ ጽዋዕ እዝን ቅዱሶ ንክልቲኦም ወናንቲ ሃዮም ነዚ ሕብስቲ እዚ ንጹህ ስጋኻ ንኸውን ለውጦ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋና መንፈስናን ዕርጉን ፈውሲ ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ንቕርብ ኣለና ርግም ዝኾነ ሰማያዊ ኣቦኻ ምስኻ ማዕረም ዝኾነ ማሕወይ መንፈስ ቅዱስን ሎሞን ኩሉ ሰዓት ንዘለዓለመ ዓለም ኣሜን። ብምሳሌ ሰለስተ መዓልትን ሰለስተ ለይትን ነበርካሉ መቃብር ኣብዚ ሩቕ ታሕሊ ዛንቢርና ኣለና ማነዳ ወይ እውን ስጋኻ ከም ዝገነዙ ከመኤላዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎሞን ኩሉ ሰዓት ንዘለዓለመ ዓለም ኣሜን። እዛ ቦታትና ሃዋርያ ሰብ ኣብ ልዕሊ ብፅዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን ቅንኣትን በቀልን ጽልእን ኣየሕድር
هجده ونسبحك ናይ ኑዛዜ ኣብ ቃል ወይትን ኣነ ዝኾነ ኣገልገል ሓደኩም ኣነስ ኣነገልግል ዓሰርተ ዓስሩን ሕጂ ከዓ መፍቀር ወታተይን ኣዴታተይ ኣዴት ታይ ምንትር ኣገልጋሊ ይኸውን ኣብ ቅድመ ፀውዒኻ ርሶማ ኣነን ማዕመንትን ኣለና ካስረገል ናብ ድፍረት ናብ ሰተ ኣትልቢ ወለዋ መፍቀር ኣርኸና ሕድሰና ነፃ ግበረና ንኩሉ ኣርኣያ ስላ ማነብራ ኣብ ኣብርሃ ጽዮን ኩሎም ሰማዕታት ኤርትራ ናይ ነፍሲ ቀበልና ኣና ድማ ፍራስም ካምላአና ቅዱስ ጻድቃም ተማጽናዕን ወለዋ ጎይትና ኣምላኽናን መድረስ ታይኻ ምስጋናን ክብርን ናኻ ነቅርብ ኣለና ኣም ዝኾነ ሄር ኣቦኻን ኣረ ማሕወም ዝኾነ ከምን ኩሉ ዓን ዘለዓለማ እግዚአብሔር ብምሕረቱ ሓደ ክገብረና ምእንቲ እዚ ሓድነት ብስጉኡን ደሙን ሰላም ንልምን ኣሎና ወይታ ይቕረበና ምሕረትካ ቅረበለልና ናቱ እምነት ብንጹህ ክንህሉ ክህበና ምንቲ ሃይማኖትና ንልምን ኣሎና አሜን ወይታ ይቕረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና አሜን ወይታ ይቕረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስት ነፍሳትና ንልምን ኣሎና አሜን ወይታ ይቕረበለልና እግዚአብሔር ምሶም ክወስረና ምንቲ ቅዱሳን ነቢያት ንልምን ኣሎና አሜን ወይታ ይቕረበለልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ክኸፍለና ምንቲ ላይካን ሃዋርያት ንልምን ኣሎና አሜን ወይታ ይቕረበለልና ስናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና ንጹህ ልቦናና ጉድለት ከካና ክርስቲያን ስልጣን እግዚአብሔርና ምንታትና አባ አንቶኒያስ ጳጳስና አባ መቃርስን ሆና እግዚአብሔር ናይ ከባቶም ከርሓወት ጋር ቆምጣማ አሎና እግዚአብሔር ፍጹም ቆምን ዲያቆናት ሆና እግዚአብሔር ድልየት እምነት ቆምን ዲያቆናት ተስመጻ ተምራንን እምን ሆና ወይታ ይቕረበለልና እግዚአብሔር ልመ እግዚአብሔር አክሊል ድንቆም እግዚአብሔር ዋልድን ተናገር ሆና እግዚአብሔር ዓዘም ክቦም ምንተ ባት ንልም ሆና ኮይኖም እግዚአብሔር ምንት ባንን ሆና እግዚአብሔር ሰናይትን ኃጢአት ንምስካል አይልተት ጥምቀት ክቦምን ማተመ ከሃትሞም ሆና እግዚአብሔር አሟል በምንት ታመራ ከርና ንምን ሆና
እግዚአብሔር ፍርሃትን ጥበብን ክብርን ትምክህትን ስልጣንን በና እግዚአብሔር ነፍስ ወከፍ ስጠምን እግዚአብሔር ነገድ ምልምን አሎና እግዚአብሔር ምን ትሰምን በና እግዚአብሔር በሲም ከረጋጎ ምን ትያትን በና እግዚአብሔር ከማሰር ተንፈትሐም በና እግዚአብሔር ነናባገረም ከመሰምን ትፋት ምልም በና እግዚአብሔር ትዕግስት ፍጹም ዋጋታማ ለምን ተሰድ ሰባት ምልም በና እግዚአብሔር ብቁል ምህረቱን ጸጋውን ክልከለምን ትያትን በና እግዚአብሔር ናይ ርፍት ቦታ ክወምን ትእቶም ካብ ቅድስ ሰባት ምልምን አሎና እግዚአብሔር በደሎም ከሐሰበ ካቁጣውና ምሕረት ተመሊሱ ቶም እንት ዝበደሉ አቦታትና አሕዋትና ምልምን አሎና እግዚአብሔር ዝናም ኣብ ዘድልየ ስፍራ ከዝንምን ዝናም ንልምን አሎና እግዚአብሔር ናፍላክ ሳወሰኖምን ምን ክመልም አፍላክ ንልምን አሎና እግዚአብሔር ንምድሪ ዝራን ዘስተድን ፍረክባ ምንት ፍሬ ምድርን ንኩልና ብጸሎት ምን መንፈስ ሰላም ክፈትነና ንልምን አሎና ለኩልክሙ
ክርስቶስ ስላቡከ ሰማያዊ ወመንፈስከ ቅዱስ ማየዊ ዘመጻእከ ወአዳንከነ መልአክ ናባት ኣብ ቅድሚያ ደው ኢሉ ወምልዕተ ጸጋ ተሓጐሲ ባሂበልኪ ደስ ይበልክ በላ እግዚአብሔር ምሳኺ እዩ ንስኺ ኸ ነፍሲ ብርኽቲ ኢኺ ረኸርስኺ እውን ብሩኽ እዩ ናብ ክርስቶስ ወዲ ክለምንልና ከናምን ተኸሓድገልና
وكبر لسلوس قدوس يدلو آب وولد ومنفس قدوس كل جزي يجني وزلفني العالم والعالم على هات وكبر لسلوس قدوس يدلو آب وولد ومنفس قدوس كل جزي يجني وزلفني العالم والعالم على سبحات وكبر لسلوس قدوس يدلو آب وولد ومنفس قدوس كل جزي يجني وزلفني العالم والعالم على سبحات وكبر لسلوس قدوس يدلو آب وولد ومنفس قدوس يجني وزلفني العالم على فاتحة فاتحة هذا ደቂ እግዚአብሔር እጅውን እንተኾነ ወራሲ ኣብ ግዜ ህፃንነቱ ድሕ እኳ ናይ ኩሉ ጎይታ እንተኾነ ኣብ ባርያ ዝሕሸሉ የብሉን ሳዕቲ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ ከምኡውን ንሕና ህፃናት ኮለና ኣብ ትሕቲ ኣተሓሳስባ ዓለም ባሮት ኮይና ነበርና ግዚኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ንሕና እውን ናይ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ ፍሉስ ስለ ዝኾንካ ከዓ ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ ደጊም ውሉድ እምበር ባርያ ኣይኮንካን ውሉድ ካብ ኮንካ ከዓ ኣምላኽ ወራሲ ጌሩካ እዩ ሓልዮት ጳውሎስ ዛዕባ ሰብ ገላትያ ቅድም ንኣምላኽ ከይፈለጥኩምዎ ከለኹም ነቶም ብባህሪኦም ኣማልኽቲ ዘይኮኑ ብባርነት ትግዝኡ ነበርኩም ሕጂ ግና ንኣምላኽ ምስ ፈለጥኩምዎ ባዳ ኣምላኽ ንዓኻትኩም ምስ ፈለጠኩም ከመይ ኢልኩም ናብቲ ድኹምን ድኻን ኣተሓሳስባ ዓለም ትምለሱ ኣለኹም ከም ብሓድሽ ዶ ንዓኣቶም ክትግዝኡ ትደልዩ ኣለኹም ንሳትኩም ፍሉያት መዓልታትን ኣዋርሕን ክፍለ ዓመታትን ተኽብሩ ኣለኹም ኣባኻትኩም ንኾንቲ ደኺመ ከይከውን ፈርሃልኩም ኣለኹ ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛ ሳይሉ ወምሕረቱ በእንተ ስሙ ቅዱስ
ሰናን እቲ ሓደ ወዱ ናብ ዓለም ብምልኣኹ ፍቅሪ ማለት ከዓ ከምዚ እዩ ኣምላኽ ባዕሉ ስለ ዘፍቀረና ንሓጢኣትና ክርሕቕ ኢሉ ንወዱ ስለ ዝሰደደልና እዩ እምበር ንሕና ስለ ዘፍቀርናዮ ኣይኮነን ኣቱም ኣሕዋተይ ዓለም ከምዚ ገይሩ ኣምላኽ ከምዚ ገይሩ ካብ ኣፍቀረና ንሕና እውን ንሓድሕድና ክንፈቐር ይግብአና እዩ ንኣምላኽ ዝረኣዮ ሓደ እኳ የልዎን ንሓድሕድና እንተተፈቐርና ኣምላኽ ኣባና ይነብር ፍቅሩ እውን ኣባና ትፍጸም ካብ መንፈሱ ስለ ዝሃበና ንሕና ኣብኡ ንሱ ኣባና ከም ዝነብር ንፈልጥ ኢና ኣቦ ንወዱ መድሕን ዓለም ክኸውን ከም ዝለኣኾ ረኣና ንምስክር እውን ኣሎና ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ዋተይ ዓለምን ዝሓላፊ እሞ እዚ ዓለምን ኣብኡ ዘሎ ናይ ተፍቅርዎ ቅዱስ ስሉስ ማይበረን እንተ ቅዱሳን ሁርያን አዳይከ ናዝዘን በሳይንከ በእንተ ቅዱስ ስምከ ሰላም ለኩልክም ስለመንፈስከ መሰረት ሕጊ ካብ ዝኾኑ ጻሕና ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳማትከ አቡነ አርአያ ስላሴ የማነ ብርሃን ዮናስ ተመርአብ አብርሃ ጽዮን ምስለ ኩሎም ሰማዕታተ ኤርትራ ለዓለመ ዓለም ሃዋርያት ምዕራፍ 13 ካብ ፍቕዲ 10 ክሳብ 23 ጳውሎስ ተንስኡ ኣመልከተ በለ ኣቶም ሰብ እስራኤልን ንኣምላኽ እትፈርሑን ናይዚ ህዝቢ እስራኤል ኣምላኽ ቦታትና ሓረዮም እዚ ህዝቢ እዚ ከዓ ኣብ ስደቱ ኣብ ምድሪ ግብፂ ልዕል ኣበሎ በታ ልዕልቲ ኢዱ ድማ ካብኣ ኣውፅኦም 14 ዓመት ኣቢሉ ከዓ ኣብ በረኻ ኣቦ ኮይኑ ሖሮም ተባዓተ ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሮም ኣውረሶም ሕዚ ከዓ 1450 ዓመት ኣቢሉ ክሳዕ ነቢይ ሳሙኤል መሳፍንቲ ሃቦም ድሕሪዚ ንጉስ ለመኑ ኣምላክ ከዓ ን40 ዓመት ሓደ ሰብኣይ ካብ ነገድ ብንያም ሳውል ወዲ ቂስ ሃቦም
مسعر دما داويت نقص كون أتنسألهم داويت ودي السيي كل فقادي تقبر سبعي تخمل بي رخبكو إلو خاء مسكرلو أملاخ كم تتسفعوا كابزرؤون إسرائيل مدحان نسخاء إيسوسا تنسأي أي زيابير قال ملأ عبية تلعال دماء بقدس بيت كريستيان بزحو توسخة ويتانا إيسوس كريستوس كعز أمنو بزحو قدوس قدوس أنت أملاك እግዚአብሔር አምላክና መስዋዕት አባና አብርሃም ዘተቀበል ካብ ክንዲሳ ቅዱ በጃኹም በጋዕዳ ለኻ ዘወረድካሉ ጎይታ ከምኡ መስዋዕትና ዝማዕዛዕታ እንተን ተቀበል ኣብ ክንዱ ድማ ብዘይሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ይፅዩ ጨና ሓጢኣትና ንፅሃን ከምኡ ድማ ግበረና ወመፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ምንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተሳለን ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር መቕንሒ ዝኾነት ክትዘክራ ድሕነትን ልምለል ክብሪ ዝተመልኣኸ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ዳደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ነፍቅር ወዲ ክሓድገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ኣደ ክርስቶስ ደስ ይበልኪ ብሓቂ ምንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ሆናይ ባህሪና ተምክዕቲ ዝኾንክ ደስ ይበልኪ ሆና አማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣዕቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንልመነክለና ዘውቱ ጊዜ ባረኮት ጊዜ ሕፃኒት ማርያም ሕፃን ውእቱ እስመ ዘውስተ ከርሳ ዘይትሜአዝም ኩሉ ዕጣን ዘወለደቱ መሳረት ሙዝ ኢየሱስ ክርስቶስ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቡና ለዳዊት ለሰሎሞን ወከርነከ ለሳሙኤል ተወባረክት ለሙሴ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም
ገላሞዝ ወክህነት ለአሮን ተውሂቦ ለዘካርያስ ካህን ራስ ገብርዋ በከመነገር እግዚእ ወአሮን ካህን በማእከላ ያርግ አነ ሱራፌል ይሰግድ ሎቱ يخون لنا قدوس سلوس Bye.
ዝፈጠረዩ ኣብ ህይወት ዝመርሕ ዘይሓልፍ ኣብ ገዝብካ ምዕንቀብ ተልማት ተውፀኻነ ዘይርከብ ብርሃንካ ፀጋኻነ ተርፈቲኻ በለልካና ብሳዕካ ባሮት ዘይረቕ ምስኣቶም ዝነብር ነታ ብምፍራህ ዓድነት ቅድሚ ቅድሚ ሕልናኻ ዝምርምር ኢለመናዮ ዘልየና ፈይዚ ፍቓዱ ይበና ብዘይ ምትርታር ክንፅዋዕ ከለና ዝሰምዓና ዘይምርመር በታ ንጉሥ ሰራዊት ሰማያት እዩ ተመሓዲርዎም ዝነብር ሊቃነ መላእኽቲ ምስጋና ሰማዕ እዩ ጎይታ ንልመነካ ኣለና ስናዕኻ ባርኽና ኣለና ብኣኻድማ ክንፀንዕ እምነት ዘይቋርፅ ቃል ሃበና ጎይታ ንሕና ባሮትካ ንውድሰካ ነመስግነካ ኣለና ትምርኩ አጥብራ አክትስ ፈጠርካ አብናብዛ ተበሰርካ ኣብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ቁን ሕና ዝሃብካ ንስኻ ኩሉ ሓይጠል እዞም ዝልምነኻ ሰምዓዮም ጎይታ እዞም ንልምነካ እውን ኣይንከሰሳብ ግዜ ክትዛብ ታበና ወዘላለማዊ ንጉስ ስማዕ ንመበለታ ፀናንዕ ከተማ ብሓጢያት ንዝረኸቡ ሰሜረትካ ንዓይ ኣሸዋ ለብም ጥዋት ምለስ ኣብ ቤት ማእሰርቲ ንዘለዉና ኣድሕነ ጎይታና ኣምላኽና ብሩኽ መንግስትናትካ እሞ ኩልና ተኸናና ኩልነ ኮንተ ወነሰለከ እግዚኦ አምላክነ መንግስት አምላክ ይምሐረና ይበለልና ይበለልና ንጸድቀላ ይምሮ ከምታ መብልዕ ማል ተወላ ኣብ ልብና ደሞ ብርሃኑ እግዚአብሔር አምላክ አብና ተኸነለ ከምተም ጋሶት መንገዶም ዝቀየሩ መንገድና ቅዳሴኻን ኣምልኾኻን እምበር ኣብ ኮንትነት ከይነሕልፎ ግዜና ምስዋዕ ኣበና እግዚአብሔር አምላክ ከዓ ወላና ዓለም ምብልታ ሃገርና ንህዝብና ሰላምካ ጎይታ ሕጂ እውን ኣብ መከራን ኣብ ስቃይን ኣለዉ ህዝብና እሞ ሰላምካ ከተብዝሓሎም ሕረትካ ከተውርደሎም ንልምነካ ኣለና ልብቶም ዝጨከኑ ከተራህነ ናብ ንስሓ ናብ መንገድኻን ክትመልሶም ከዓ ንልምነካ ኣለና ልቢ መራሕትና ተንክፍሞ ከም ማይ መስኖ ከተቕንዑ ኣብ ልምዓትን ናብ ሂወትን ናብ ፍቕርን ናብ ስኒትን ስ እግዚኣብሔር ኣምላኽ ዕድመ ንንስሓ ዕድመ ንብዛ ድማ ይትኽልኣልና ንኩልና ልበ ነብሰ ባሮትካ አቡነ አርአያ ሥላሴ አብርሃ ጽዮን ወለተ ጽዮን ወልደ ሚካኤል ዮናስ የማነ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ተም ዝሽገሩ ዘለዉ ብከትን ብኺናትን ድማ ወጎይታ ረድኤት ካብዚ ዘሎም ነቶም ዝሓመሙ ድማ ፈውሰ መረትካ ክዓወሎም ነቶም ዝቆሰሉ ስብራቶም ዘንን ቁስሎም ፈውስ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ወሳን ሓደገልና ፈቃድህና በረበትና ይጠጥወና መንግስትን ሓይልን ክብርን ዘላለምና ኢማሜን ዋዴና ኣብ ድንግል ማርያም
ناكل قبل من أسرع أنت سلام لك الله قلنا خدنقل سون دنقل خي هذا እግዚአብሔር ቤታ ሰራዊ ሰላም ለክ ለሆነ ሰውን ዝብረ ومن تتقى እግዚአብሔር ምሳኺ وبزيد داس يبلقي حاجاتنا نخاد قلنا فتوت يس من تانا مهد من النامين بقاسة ملاخي ودنقل مريم داس يبلقي فقر ودخل سليلنا لمن قلنا نابن ولد المنفذ برزق مسكانا نقبال من كل ساعة نزل على معلم آمين سلام تكلكم وقيدا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንስኻን ሃዋርያት ካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ዘለዩ ግና ኸይራዩን ነዚ ንስኻትኩም ሰምዑ ዘለኹም ክሰምዑ ዘለዩ ግና ከይሰምዑ ናታትኩም ግና ዝርያ ዘለዋ ዓንተኹም ሰምዓ ዘለዋ እዛንኩም ብፅዓት እዮም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክባ ብንጽልየሉ ንብለሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዕርፎም ንዝሓመሙ ብቕፅፋሕዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና ተመተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ኣሜን عرب أي عرب سلف يتأليو بأنه كله أميري دهرو مزمور داويد 7 قد 15
warga وزال وكل أمير يدهر وزال عندي أعود وكل عشر يدرو بمفلقلوا وببقزي وملا لنا كل زعن دلالة كابيرا أنا وأقل قلت خان أنا وراد كان ونقل هذا الله كل دوي كل حماما وعلى ما قد أخي من أخنا برا أخلنا قد نسمع ترى يا أيها وكنا حد أساس صارخنا بزاغت حد من قصة سماوات ونسألنا تدحازك دياب هير أب بروخيو وهير قيس
እግዚአብሔር ምስለ ኩልክሙ ምስለ ቃለ ወልደ እግዚአብሔር ስብሐት ለከ ክርስቶስ አምላክየ ሁሉ ጊዜ በዝሖ ለእግዚአብሔር ዘረዳነ ወየብኡ ለአምላከ ያዕቆብ እስኡ መዝሙረ ወአቡከረ መዝሙረ አዝዝ ምስሰሰንኩ ኃይልኻ ደግፈ ይሁን አብ ናስ የማን አጼን ወጣቴር ወንጌል መንግስተ ሰማያት ቤታ መድኃኒና ኢየሱስ ክርስቶስ ሐዋርያና አገልጋይ ዝኾነ ካብ ወንጌል ንሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘላለም ዓለም ኣሜን። ወንጌል ሉቃስ ምዕራፍ 2 ካብ ፍቕዲ 1 ክሳብ 10 ኮነ ድማ ቤተ ክህነት ኩሉ ዓለም ክፀሓፍ ካብ ቄሳር ኣውግጦስ ንጉስ ትእዛዝ ወፀ። እዚኣ እታ ቀርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ፅሕፈት እያ። ሽዑ ነብሲ ወከፍ ክፀሓፍ ኩሉ ነናብዓዱ ከደ። ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክፀሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በፅሐ በኽሪ ወዳ ወለደት ብዓለባ እውን ጠቕለለቶ። ኣብቲ ምሕደራ ጋይስ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ኣብታ ምድሪ እቲኣ ብለይቲ
ማሎም ክሕሉ ኣብ መሮር ዝሓድሩ ጓሶት ነበሩ። መልአኸ እግዚኣብሔር ከዓ ኣብ ጥቕኦም ደው በለ። ክብሪ እግዚኣብሔር ከዓ ኣብ ዙርያኦም ኣብርሀ። ብዙሕ ፍርሃት ከዓ ፈርሁ። እቲ መልአኽ ድማ እንሆ ሎሚ ኣነ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብዪ ሓጎስ ተበስረኩም ኣለኹ እሞ ኣይተፍርሁ። ምልክት ድማ እዚ ይኹንኩም ኣብ መብልዕ ማል ብዓለባ ተጠቕለለ ህፃን ደቂሱ ክትረኸቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልአኽ ተጸምቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ኻባታቶም ናብ ሰማይ ምስ ደየቡ እቶም ጓሶት ንሕድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ። ቀልጢፎም ከዓ ኸዱ። ንማርያምን ዮሴፍን ነቲ ህፃን ከዓ ኣብ መብልዕ ማል ደቂሱ ንረኸቡ። እዚ ምስ ረኣዩ ብዛዕባ እቲ ህፃን እተነግረሎም ነገር ኣውረዩ። ሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ካብቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ናምን ቃል ቅዱስ ወንጌል ይመስለ እግዚአብሔር አምላክና ዘይትምሕረት ዘመፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍረ ቁርባና ብንቐርበሉ ሓጢኣት ግዜን ብሓጢኣት ንድሕሪት ከይንምለስ ናባኻ ንልመና ኣለና። ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን። ወነዛ ባሂርና ዝፈታሕካ ያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ንስጉእ እንዶሞን ናና ንኣገልገልትኻ ንኩሉ ህዝብካ ንመፈራረዲ ከይኮነና ንምድሓና ንመደምሰስ በደልናን ብመንዝህላል ነሰራሕናዮ መስተስረይ ተዳላዊ ይኹን። ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም ኣሜን።
ሰላም ለኩልክሙ ምስለ መንፈስከ እጅኻ ኩለን ዝሓዘ እግዚአብሔር አቦ ጎይታና መድሓኒትናን ኢየሱስ ክርስቶስ ካብ ረራይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ሰላም ቤተ ክርስቲያን ሃቲ ሰልዩ ተርሰሊቃ አባ ሰሊቃ አባዛት አገ አባይ አገረ አበዊ ወሎሙ ፖፖዛዝ ቀሳውስት ወዲያቆናት ወሎሙ ብፁዓን ሃይማኖት ተሳለን ሰላም ለኩልክሙ እጅኻ ኩለን ዝሓዝካ ዝሓዛ አቦ ጎይታና መድሓኒትናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብ ረራኻን ልምንደልና ኣለና ኦ ጎይታ ንማሕበርና ዘክር መባረኮ ቅድስት ወማይበረነ በውስጥ ማህበረነ ብዘይ መቆራፀት ዘይመከልኻልን ቅድስትን እዝን ፈቃድካ ክገብሩ ናትካ ክኾኑ ፀጋኻ ኣቦም
ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናናና ገለጽኻ ኸበና ንዝመፅን ንዘላለም ሰናይ መዋል ሃብ ወጎይታ ኣምላኸይ ተንስእ እሞ ጠላትኻ ይበተኑ ብሩኽን ቅዱስን ስምካ ጸልኹሎም ቅድመ ገጽካ ይርሓቑ ስምካ ግና ኩሉ ግዜ ቃድካ ብዝገብሩ በረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ንስ መንፈስ ቅዱስን ዘለካ ክብርን ስልጣንን ንዘላለም ዓለም ኣሜን በጥበበ እግዚአብሔር ጸሎታ ሃይማኖት አምላክ እግዚአብሔር አብ ገባሬ ሰማያት ወምድር ሓደ ኣምላኽ እግዚአብሔር ኣብና ሓደ ጎይታ ዓለም ገ ኮነ ወልደ ኣዋህዱና ተረኽበ ኣምላኽ ደንበር ፍጡር ካውግና ለዘበንቲያን ለሰብ በእንተ መድኃኒትን ወረደ እምሰማያት ተሰባ ወተሰገወ መንፈስ ቅዱስ ወእማርያም ቅድስት ምንታና ምን ትምታሐና ካብ ሰማይ ካብ ቅድስት ማርያም ያለበሰ ሰብ ኮነ ኣብ ዘበን ታጦስ ታናተ መከራ መስቀል ተቀበለ ሞተ ካብ ቅዱሳት መጽሓፍቲ ከም ተጻሕፈ ሳልሳይ መዓልቲ ካብ ሞታት ተፈሊጡ አረገ አቦ ተቀመጠ በሐድሽ ያዋንም ሙታንን ክፈርድ ብኽር መጺን ወዳታ ይብሉን ያን ማሕወይም ብዙኾን ካብ ኣብ ሰረጸ አብን ወልድን ተግደሉን ነመስግኖ ያተናገረ እዩ ለሁሉ ናይ ሐዋርያት ጉባኤ ብዙኾነት በሐንት ነአምን ኃጢአት ንምስስራይ በሐንት ጥምቀት ውን ነአምን ታያ ሙታንን ዘለዓለም ዝመጽወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቅረብ ንሰይጣንን ሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂመን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋ ውርሳሓት ከም ዘጣኹም ድማ ካብ ናይ ኩልኹም ሓጢአት ንጽዮ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢአትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢአትኩም ንጽሄ ኣብ ክፍኣት ኣብ ውሽጢ ካና ኢየሱስ ከም ዘካዕለል ተረፈ እግዚአብሔር በልዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ከመዘስመሩኻ ቅዱሳን ኣገልገልትኻ ክጽምበሩን ክፈለኒ ካብ ሰማይ ዝወረድከ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ንኸመስግኑ ንኹሉ ዝኸሓደ ዝገበርካዮም ንስኻ ኢኻ እግዚኦ ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር አበየ
ዘላለም ዘላኩ ለስብ እንበለ ሙስና ዘላለም ዓብዪ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ምቕናት ሰይጣን ኣብ ዓለም ዝኣተወ ሞት ብምምፃእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ንኹናበሉ ዘመስጉንኻ ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካርከ እውን አንጽሃና ንኩልና እውን ብመንፈሳዊ ምሰዓምነ ንሕደድና ክንሰዓም ዝልዋት ዝግበረና فبينادي ክርስቶስ አምላክነ ረስየነ ገለዋነ በበይናቲነ ቅድሳት ቅረቅረ ንባሃል ምስኩር ኣብትና ሰላምታ ንላወጥ ወንትመጦ እንበለ ኮይነኒ እምሃብተከ ቅድስት እንተየተ እንበለ ሞት ሰማያዊ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስን መንፈስ ቅዱስን ክብርን ስልጣን ብዘለካ ለምን ኩሉ ሰዓት ንዘላለም ዓለም አሜን። ቅዱስ ዲዮስቆሮስ ናይ ቁርባን ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳት አባ አንጦንዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ወንበረ ረድኤት ንዘላለም ዓለም ይሓልወልና ምስለ ነብሳታ ግብርተ ሃይማኖቱ አቡነ አርአያ ሥላሴ ወለተ ጽዮን አብርሃ ጽዮን ወልደ ሚካኤል ዮናስ የማነ ብርሃን ስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ መንፈስከ አክብትዎ ለአምላክነ ሃሌሉ አልባብክሙ
ቅዳሴና ባርከል አጽየን ቅድመ ዓለም ወለዓለም ሃሎ እግዚአብሔር በትዝለቶ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነቱ ሎ እግዚአብሔር መለኮቱ ሎ እግዚአብሔር ኣብ መንግሥቱ ሎም ለይትን መዓልትን ቅዱስ ጎርጎርዮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስለ ሊቃነ ጳጳሳትና አባ አንጦንዮስ ኩልና ህዝበ ክርስቲያን ይኹን ዘለዓለመ ዓለም አሜን። ናኩትከ እግዚኦ ወንሴብሐከ ወንዌድሰከ ብሩክ ስምከ ወንባርከከ ንሕነኒ ኦ ጐይታ ነመስግነካ ንባርከካ ንውድሰካ ስምካ ብሩኽ ይሁወ ስምካ ክቡር ስለ ዝኾነ ንሕና እውን ንባርከካ ኣሎና ስምካ ውዱስ ስለ ዝኾነ ንውድሰካ ኣለና ንስኻ ካብ ግሩማን ግሩም ኢኻ ዕብየትካ ኣይምርመርን እዩ ምስጉን ስለ ዝኾንካ ነመስግነካ ኣሎና ኣብ ልዕሊ ቅዱሳን እትነብር ኢኻ ምስጋናኻ ድማ እጹብ እዩ ትልፊት ኣእላፋት መላእኽቲ ቅዱሳን ካቶም ዘይድቅሱ ትጉሃን ከዓ የመስጉንኻ እቶም ናባኻ ዝቐረቡ ሸመንተ እግሮም ናባኻ ከይቀርቡ ካብ ማዕበል ሓዊ ይሃድሙ ካብቲ ካብ ኣፍካ ዝወፅእ ባህሪ ሓዊ ድማ ይፈርሁን ይስንብዱን ኩሎም ብሕብረት ብሓንቲ ቃል ንዓኻ ይቅዱስን ይውድሱን ንሕና እውን ብሕታት ባሮትካ ከምኣቶም ኢድ ብምዝርጋሕን ከምኣቶም ድማ ኣምሳል ኣርኣያ መስቀል ኣእዳውና እናልዓልና ነመስግነካ ንውድሰካን ኣለና ንሳቶም እውን ክንፍለዎም ስራፊኤልን ኪሩቤልን ነብሲ ወከፍ ሽዱሽተ ክንፋ ኣለዎም ኩሎም ከዓ ብሕብረት ብሓደ ቃል ንኣኻ ይቅዱሱን ይውድሱን እቲ ሓደ ነቲ ሓደ እዚ ነቲ ካልኣይ እቲ ከዓ ንካልኣዩ እግዚኣብሔር ጎይታ ሰራዊት ፍጹም ቅዱስ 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 እዩ ይብሉ እግዚአብሔር ጸባኦት
ሰማያት ወምድረ ቅድሳት ስብሐቲከ በመጋረጃ ደመና ተሰወረ ኣብ ቅድስት ድንግል መድኃኒት ተወልደ ጎይታ ተረኽበ ሓቀኛ ፀሓይ ጽድቂ ብሓቂ ወፅናኻ ኣብ ንኣምን ንዝተላኸ ወልድ ንኣምን ንማሕወይ መንፈስ ቅዱስ ወናምን እቲ ንሞት ዝሰዓረ ቅዱስ እግዚአብሔር ንሽንካር ሓፂን ሰበረ ካብ ምዉታን ተፈልዩ ተንሴ ምዉታን ከዓ ተንሴ ናብ ሲኦል ወሪዱ እውን ንእሱራት ፈትሐ ናጽነት ከዓ ተበኸሎም ንበል መብራት ተመልከቱ ኦ ንጸልማት ኣርሒቕካ ሓቀኛ ብርሃን እትህብ ብሓቂ መድሓኒና ነመስግነካ ንውድሰካን ኣለና ወድኻ ንሰብ ብምፍቃሩ ንስኻ ብምፍቃርካ በታ ለይቲ እያ ስጉእ ወፈ ነስተውዕል ኣምላኽ ክነሱ ኩሉ ዝኾነ ክሕዝዎ ከለዉ መራቕ ርኩሳት ተቐበለ ኩሉ ማእሰርቲ መቃዊሕ እውን ጾረ ጎይታ እውን ኣምላኽናን ክነሱ እዚ ኩሉ ተዓገሰ ምእንታና ምእንቲ ነዳያን መሳኺንን ምእንቲ ነቢያትን ሃዋርያትን ምእንቲ ሰማይታትን ምእመናንን ኩሉ ተዓገሰ ምእንቲ ጳጳሳትን ቀሳውስትን ምእንቲ ዲያቆናትን ምእንቲ መበለታትን ዘኽተማትን ምእንቲ ደናግልን መነኮሳትን ወራዙትን ምእንቲ ሓጥን ዝተበተኑ ነቶም ዝተበተኑ ክእክቦም ንሓጣን ከጽድቆም ንኹሎም ንዝበደሉ ናብ ንስሓ ክመልሶም ንሲኦል ከዓ ከፍልጥ ነቶም ስማቶም እንፈልጦ ንነግር ነቶም ስማቶም ዘይንፈልጦ ድማ ኦ ጎይታ ንስኻ ትፈልጦምን ትምርምርን ኢኻ ኩሉ ኣብ ቅድሜኻ ግሉጽ እዩ እንተ ብፅእ ወቅዱስ ሊቃነ ጳጳሳት አባ አንቶኒዮስ አባ መቃርዮስ ዘያኩቱ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ዮሐንስ መወስል ኣብ ወልድ መንፈስ ክርስቲያን ዝኾኑ ኣፈራ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባላን ኣኽናይ ቅዱስ ኣብ ደገታት ምሕረትን ሃይማኖትን ከም ዝረኸቡ ግብረልና እምነት ውን ክሳዕ መወዳእታ ስንፋት ትፈጽመልና ኣብ ጎይታ ጣዕሞም ኣብ ፀሓዮም መብሶም ከሻኒ ዝኸዱ ቦታትና ንዓትናን መገዲ ምርሓ ሰላምን ብጥዕናን እናቦቶኦም ለሶም ንፋሳት ሰማይ ናማትን ባርኽ ከመጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምጥቃ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ጽንዓት ሃያላት ዝኾኑ መለስ ኣብ ቅድስት ቤተ ክርስቲያን ካል ዝእንከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ ሓያላት ዝኾኑ ሰላም ኣብዝሓሎም ኩና ሃይማኖት ኮይኖም ዝዓረፉ ነብሳት ኣቦታትና ንዓትናን ኣርፍ ኦ ጎይታ ነብሳት ኣግብርቲካ ኣቡነ ኣርኣያ ስላሴ ተመር ኣብ ዮናስ የማነ ብርሃን ኣብርሃ ጽዮን ወለተ ጽዮን ለኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ብቁርባን ወይኒ ብመረም ብምራትን መጋረጃ መጽሓት ምባባት ኣቕሑ ቤተ መቅደስ ንዝሓል ይባርኽ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለዎም ራህራሃሎም ኣብ ቅድመ ፍሬን መደንገጽን መንበርካ ባት ዘቕረቡልካ ኩሎም ተቐበለሎም ተዓጉስ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለዎም መግዛትን ተታሕቱን ኣምላኽና ብምሕረትካ ድሕኖም ኢየሱስ ክርስቶስ ኣባኻ ኣብ ንጽልም ንዝኣዘዙና ኣብ ሰማያዊት ዘክሮም ኣነ ኃጢአተኛ በራኸውን ዘክአድህንስ ጎይታ አድህንስ ብከአድህንስ ባርክ ዓለም አልዎም ሮም እግዚኦ ወዘዛሎሙ ሊቃነ ጳጳሳት ኤጲስቆጶሳት
ቀሳውስት ወዲያቆናት ወኩሎሙ ህዝበ ክርስቲያን እዚኣቶምን ኩሎምን በታ ቀዲምካ ዝለኣካዮ ብትፈትወን ዝፈትወካ ብወድኻ ብጎይታና መድሓኒና ኢየሱስ ክርስቶስ ነዛ ሕብስቲ እዚኣ ካብ እምባን ቁርባን ተበቲና ክነሳ ከም ዝኣከብካያ እሞ ተኣኪባ ድማ ሓንቲ ፍፅምቲ ሕብስቲ ከም ዝኾነት ከምኡ ከዓ ንኣና ብኣምላኽነትካ ካብ ኩሉ ክፉእ ሕሊና ፈሊኻ ብፍፅምቲ እምነትን ሓደ ግበረና ንማይ ምስ ወይኒ ከም ዝሓወስካ እቲ ወይኒ ከዓ ምስቲ ማይ ሓደ ከም ዝኾነ ሓደ ምስ ኮነን ምስ ተሓዋወሰንካ ሓደ ካብቲ ሓደ ክፍለ ከም ዘይከኣል ከምቲ ከምኡ ንኣና ድማ ኣምላኽነትካ ካብ ኩሉ እኩይ ሕሊና ፈሊኻ ፍፅምቲ እምነት ሓደ ግበረና ዝክር እግዚኦ በውስተ መንግሥትከ በከመ ተዘከርኮ ለዳዊት ዘየማነ ዛሎከ ዲበ ዕፀ መስቀል ጎይታ ሰብነትና ምስ መለኮት ምስ መለኮትካ ዕብየትካ ምስ ትሕትና ትሕትናና ከዓ ምስ ዕብየትካ ሓደ ግብር ዳዊት ነዚ ቁርባን እዚ ንስኻ ንደቀ መዛሙርትኻ ከምዚ እናበልካ ዝሃብካዮም ነቕርበልካ ኣሎና ናምን ከመ ዝንቱ እንኩ ብልዑ እዚ ሕብስ እዚ ሓጢያን ዝሕደገሉ ንህይወት ዘለዓለም ምእንተኻትኩም ዝቁረስን ዝወሃብን ስጋ እዩ ኣሜን አሜን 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 ወነዛመን ንሴብሐከ ዝንቱ ውእቱ አማን አሜን ኣብ ልዕሊ ጥዋኻ ከምኡ እዚ እናበልካ ነገርካዮም እንኩ እዚ ፅዋእ እዚ ሓጢኣት ዝሕደገሉ ንህይወት ዘለዓለም እንተኻትኩም ዝፈስስ ዝወሃብን ደመ እዩ
ነዚ ሕብስቲ ክትበልዕዎ ነዚ ጽዋ እዚ ክሰትይዎ ከለኹም መዘከርታይ ከም ዝግበሩ ድማ በልካዮ መትንስአይና መንኩም ሞተይ ክትዘንቱ ኢኹም መዘከርታ ሞተይ እውን ግበርዎ ነዚየኖ እግዚኦ ወትንሣኤከ ቅድስተ ናምድር ቤትከ ዳግመ ምጽአትከ ንሴብሐከ ስለከ ወሰበክከ ኩሉ እግዚአብሔር መንፈስ ከመይኮነ በከመ ሀሎ ህልወ ወይቤሉ ትውልደ ትውልድ ወዓለም ነቶም ካብኡ ዝቕበሉ ኩሎም ንሓጎስን ደስታን ፈውስን ረድኤትን ንምሕዳስ ስጋን ንምድሓን ነብስን መንፈስን ነብስን ክኾኖም ምስጋናን ውዳሴን ብክብርን ብዕብየትን ነቕርበልካ ኣሎና ኩሎም ድማ ብሕብረት ብሓደ ቃል ኮይኖም ንዘለዓለም ከመስጉንኻዮም አብነ ይበር በዘዚያከ ወፈወሰነ በዘንቶ በርተፈራ በዘንቶ በርተፈራ ከመበከነ ሕያወ
ጎይታ ኢየሱስ ክርስቶስ ነመስግነካለና ጎይታ ሓያላትን ጎይታ ስልጣናትን ጎይታ ምሕረትን ኢኻ ምእንቲ ኸነመስግነካን ክንውድሰካን ንፁህ ቅዱስ ምስጢርካ ኣዳሊኻልና ኢኻ እሞ ኣብ ልዕሊ ቅዱሳን ሓዲርካ እትነብር ምስጋናኻ ንዘለዓለመ ዓለም ዘደንቕ ጎይታ ኩሉ ትሕት እግዚኣብሔር ኣምላኽና ኢኻ
نحبيت برهانات فتركان الخان كاب طلمات فلخايو بين خايو سنزم رسومنا بغا زدنا نهزبخا حلوهم كابغا برختن سناي تسفان تصبين زلو حلوهم كتحلوهم من كتبارخهم من لكم كتعقب النبرخت خونهم تقبلوا قدوس قربان هبهم من قيتانا يسوع كريستوس وسونس منفس قدوس كانت نعتم بذلك على من كل ساعة نزل على معلم آمين
ናብ ግዝብ ወጥዐ ዝሓለፈ ሰላም ብዝጎደለ ስጋ ብዝወደቀ ደም ብዝነጠፈ ብዓይኒ ምሕረትካ ነፅረኒ ኣስተውዕል ዝተቀደሰ ስግኡን ደሙን ዝተቀደሱ እዩ አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ለነፍስከ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኣብ ንስሓ ዘለኹም ርእስኹም ኣድንኑ እግዚአብሔር አምላክና ምንስሓነ ዘለኹ ህዝብካ ተመልከት ከም መጥን ዕቤት ለዋትካ ይቀበለሎም ከም በዘ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደመ ኣበሳዎም ብሰላም የቕረልካ ንሰላም ነብሶም በጃኹሎም ናብ ቅድስቲ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስሉን መንፈስ ቅዱስን ምስጋናን ጽንዓትን ዘለካ ለብን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉን ህይወትን መድሓኒትን ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። አሜን። ጻዕዳ ሃረይቲ ስንፋት እዚ ናይ ጎይታናን ኣምላኽና መድሓኒት ኢየሱስ ክርስቶስ ካብ ክልተ ወገን ድንግል ዝኾነት ካብ ቅድስቲ ድንግል ማርያም ዝወሰዶ ምስ ሓደ ዝገበሮም ስጉእን ደሙን ከም ዝኾነ ዘይምትሕዋስን ምድፋጥን ብዘመን ናው ጲላጦስ
لنا مسكرنا السماء أنا من تي وكلنا حد تابويو آمين آمين ولو كنت قابت سبيت وقت حن ساعد ويكم عين خمسة إذا فليك قالوا هو مدح قول من دانا حليف تابويو آمين سنا قويتانا نملخنا مدحين أنا كبرنا قويو هو سمع واب مسمح لمن كل ساعة نزل العالم عالم آمين መንፈስ ቅዱስ ላይ ላይ ብሱ ወይኑ ሰበይ ብርካን ጸጋ መንፈስ ቅዱስ ፈኑ ቤተክርስቲያኑ تاتلت كلكم رأسوا باسماتكم وكرزان سماي ومد نبسلاسي أنتم وذكر نبسلتكم زماريام موتمايتن لكرسوس أسقه دموك يو كننيك أبا الهاجر وتلك كان لو الهاجر هاجر
እግዚኦ መሐረነ እግዚኦ መሐረነ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ሃሌሉያ ማርያም ምሕረተ ወልደኪ ኃይሉ ይክለኒ Panico, Patio Kaya, Kasar, Arakan, Bamsal, Kabum Fras, Arsia Yagat, Arkan, Hanis, Salsait, Atum Tagan, Kagandem. What أعزن أتوم زي እግዚአብሔር ኣብ ቃል ሓደ ካብ ቅድስት ሥላሴ ብፍቓድ ኣቦኡን ብፍቓድ መንፈስ ቅዱስን ሓደ እኳ ዘገደዶ ዘየልቦ ብዳሕራይ ዘመን መጸ ካብቶም ኣብ ኣርያም ዘለዉ ድማ ሓደ እኳ ምዃኖም ምስጢር ምምጽኡ ዝፈለጥ ኣይነበረን ኣብ ማሕፀን እታ ካብ ኣቦኣን ኣዲኣን ዝተወልደት እግዝእትነ ቅድስቲ ድንግል ማርያም ድማ ሓደረ ከም ኩሉ ሰብ ከዓ እቲ ስጋ ዘይነበሮ ስጋ ተዋሃደ ሸዓተ ወርሒ ከዓ ኣብ ማሕፀና ተጸውረ ቁጽሪ ምስ ተፈጸመ ዕለት ልደቱ በጽሐ ብዘስተንክር ግብሪ ከዓ ነታ ወለዲቱ ብድንግልናኣ ተወልደ እቲ ዝተወልደሉ ማሕተም ድንግልና ኣይተለወጠን እንታይ ደኣ እቲ ማሕተም ድንግልናኣ ብሕትሙ ብኡ ተወልደ ከምታ ነቢ ሕዝቅኤል ዝረኣያ ኣፍ ደገ ብዘይ ኣምላኽ እስራኤል ሰብ ዘይኣተዋ እቲ ኣፍ ደገ ከይተራሕወ ኣብኣ ኣትዩ ወጸ ኣቱም ዓያሹ ናይ እግዝእትነ ማርያም ምጥናሳን መውላዳን ከም ኩለን ኣንስቲ ኣይተምስልዎ ንእግዝእትነ ማርያም ከቶ ከምዚ የብላን ከመይ ደኣ ንእግዚኣብሔር ቃል ብዘይ ዘርኢ ሰብኣይ ጠነሰቶ ብዘይ ጻዕርን ሕማምን ከዓ ወለደቶ ሕማም ወሊድ ፍጹም ኣይተፈለጣን ኣይፈለጠትን እውን ምእንትዚ ጽንሳ ይድነቕ ሓይሊ ዕብየት ምውላዳ ከዓ ኣይምርመሪን እዩ እምበኣርከ ኩነቱ ሓደ እኳ ክምርምሮ ብዘይክእል ከምዚ ወለደቶ ማሕተም ድንግልና ከዓ ኣይተለወጠን መለኮት ዘይተዋህዶ ታራ ሰብ ኣይወለደትን እንተ መለኮቱ ካብ እግዝእትነ ማርያም ብስጋ ካብ ዝውለድ ንነጀው ዝተረኽበ ኣይኮነን ከመይ ንሱ ቀዳማውን ዳሕራውን እዩ ኣብ ልዕሊ ኩሉ ስልጣን ዘለዎ እግዚአብሔር ቃል እሞ ሰብ ቅድመ ምዃኑን ካብ እግዝእትነ ቅድስት ድንግል ስጋን ነፍስን ምስተዋሃደ ንሱ ኩሉ ሳዕ ሓደ ህላውየ ሓደ መለኮት
ናብ ህላውየ ሰብነቱ ኣይተለወጠን ወይ ህላውየ ሰብነቱ ናብ ህላውየ መለኮቱ ኣይተለወጠን እንታይ ደኣ እግዝእትነ ቅድስቲ ድንግል ማርያም ብሓደ ኣካል ወለደቶ ሰብ ጥበብ ድማ ብሓደ ህላውየ ሰገድሉ መለኮት ምስ ሰብነቱ ክወሃድ ከሎ ናይ እግዚኣብሔር ቃል ተዋህዶ ክልተ ኣካል ክልተ ህላውየ እዩ ኣይበሃልን እዩ እቶም ሕሱራትን ርኩሳትን ሰባት እቶም ንመለኮት ካብ ልደት ስጋ ባዕዲ ዝገብርዎ ከም ዝገብርዎ ኣይኮነን እንታይ ደኣ ብዘደንቕ ግብሪ እዩ ሰብ ኣብ ዝኾነሉ ግዜ ከም ሰብ ብዘርኢ ሰብኣይ ኣይተወልደን እንታይ ደኣ ኣምላኽ ሰብ ኮነ ከምዚ ኸማይ ብሩካብየ ሰብኣይን ሰበይትን መጺኡ እንተዝኸውን ከዓ ብዙሓት ሰባት ምሳሓቱ ኃጢኣት እውን ምገበርዎ በረኸትን ረድኤትን ናይ ቅዱስ ጎርጎርዮስ ምስ ኩላህና ይኹን አሜን። ጸልዩ በእንቲአነ ወበእንተ ኩሎሙ ክርስቲያን ከይቤቱነ ግበ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለተዋከ ወለ ቅዱስ ቅዱስ ዘይትነገር ሃበኒ ከመንሳእ ለህይወት ዘንተ ስጋ ወደም ዘንበለ ኩነኔ ሃበኒ እግበር ፍሬ ስምረከ ከማስተሪ በስብሃቲ አሜን አሜን ተገብር ዚአከ ፈቃድ ተተአምኖ እፄዋከ መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃበዩ ሰብህዎ በቃለ ቀር ሰብህዎ በመዝሙሮ መሰንቆ ሰብህዎ በከበሮ በትፍስሕ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲኦል ለእግዚአብሔር ስብሐት ለአብ ወወልድ ወመንፈስ ለዓለም ወለዓለመ ዓለም አሜን።
لما أبونا بسماوات تبعني مع التبع أبونا آتي بسماوات تبعني محدش يقول عبيد هوة عن كل يهزم أملاكنا عسكر وقيتا ين عخاخن كن ودسن حد ود عاد موس تمون كل ين زرفني ولا عالم خلنا نمشي قاتل بابا راسينا أبدك بنا بس راكد كرنا يخدالهم أخير خلنا هم راحتي ويانا بيتا نت ذيك آخر خلنا بابتنا سلام كا خلنا ما قبلوا
أترى كانتهم وقد ختمت لنا كاملة ባሮትካ አርአያ ሥላሴ አብርሃ ጽዮን ሚካኤል ሰመረ አብ የናስ የማነ ብርሃን አብርሃ ጽዮን ወለተ ጽዮን ነፍስ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ነቶም ኩሎም ዝቆሰሉን ዝተሰብሩን ድማ ስብራቶም ዘንን ቁስሎም ፈውስ እግዚአብሔር አምላኽና ነቶም ኩሎም ኣብ ሆስፒታል ዘለዉ ድማ ፈውሰ መሬትካ ክዓወሎም ነቶም ኩሎም ተኣሲሮም ዘለዉ ድማ መቃውሒ ሰንሰለቶም በቲኻ ሓራውፃዮም ከምቲ ንሃዋርያ ዝማሃርካዮም ጸሎት ኣብ ሰማያት ነብር ኣቦና እናበልና ንጽዋዕካ ኣለና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ምሳና ሓደገልና ንሕደገልና ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዋዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ኣላኺ ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ በነሰብ ርኽቲ ኢኺ ረማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስንት ደስ ይበልኪ ኃጢአትና ንሓድገልና ናፍት ወድኺ ኢየሱስ ክርስቶስ ምንታና ምሕረት ዘመልልና አሜን በእግዚአብሔር ባዕ ናብ ዝቅዱስ በዓል ልደት ናይ ጎይታናን መድኃኒናን ኢየሱስ ክርስቶስ ምብዓል ኣብቅዓና ትብል ቅድስት ቤተ ክርስቲያን ኩልኹም ኣብዚ ቅዱስ ዕለት ነዚ ቅዱስ ኣምልኾ ትሳተፉ እናደለኹም በቲ ዘሎ ጸገም ምኽንያት ክትመጹ ዘይከኣልኩም ከምኡውን ቅድስት ቤተ ክርስቲያን ኣብ መዛግብታ መዝጊባ በዚ ዕለት እዚ ቅዱስ ቁርባን ክትወስዱ ተዳሊኹም ዝነበርኩም በቲ ዘሎ ናይ ዕለት ግዜ ጸገም ክትመጹ ዘይከኣልኩም እንተኾነ ኣብዘ ዘለኹም ኾንኩም ነቲ ቅድስት ቤተ ክርስቲያን ትህቦ ቅዱስ አገልግሎት ስርዓተ ቅዳሴ ስርዓተ አምልኾ ኣብዘ ዘለኹም ኾንኩም ብኣንቃ ድወን ብጥብኣትን ከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል እቶም ብሕሊና ተዳሊኹም ሰብነትኩም ሓጺብኩም ክዳውንትኩም ሓጺብኩም ሕሊናኹም ብንስሓ ሓጺብኩም ነዚ ዕለት እዚ ቅዱስ ቁርባን ክትወስዱ ተዳሊኹም ዝነበርኩም እግዚአብሔር ሓስቦ እግዚአብሔር ይርኦ እሞ ከም ዝቆረብና ክንሓስቦ ይግባእ እዩ ቅዱስ ፈቃዱ ኮይኑ እግዚአብሔር ናብዚ ዕለት እዚ ክበጽሑ ንዘይከኣሉ ኩሎም ምሳና ዝነበሩ ሞት ስጋ ዝተፈልዩ ገነት መንግስተ ሰማያት የዋርሶም ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብስኩም ኣብ ቤት ማእሰርቲ ንዘለኹም ውፃእ ሓራ ይፍጠረልኩም ንዓና ኸዓ ነቲ ንሰምዖ ቃል እግዚአብሔር 30-160 ፍረ ኣብ ውሽጥና ኣፍሪው ንህይወት ንበረኸት ክኾነልና ቅዱስ ፈቃዱ ይኹነልና ነዚ ዕለት እዚ ዝተሰርዐ ቅዱስ ወንጌል ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ሉቃስ ምዕራፍ 2 ካብ 1 ክሳብ 20 እዩ ኮነ ድማ በቲ ቅነቲ ኩሉ ዓለም ክጽሓፍ ካብ ቄሳር አውግስጦስ ትእዛዝ ወፀ እዚኣ እታ ቀርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ
شعو نفس وكف كالصحف كله نناب عدو خده يوسف دما كابيت داويتن كاب عليتون سلزنبره كاب قليلا كاب عد نازريت مستات أنيسا زلا مريم حسيتو ناب بيت لهم متبها العدي عد داويت ناب كتما يهودا كالصحف ديبه كونه دما أبو خلو قزي حرسا بسحه بخر ودا ولدت بعلباون تقللتو أبتما حدا راقاي الشفراس لزينة بروم دما أما بالعمال أدك أسوتون أبتا مدرتي بليتي مالوم كحلو أمرور زحادو قاسوت نبرو ملاخ اكزابير كا أبتقوم دوبلة كبري اكزابيرون أبزري أم أبره بزح فرهات كأفره اتملاخ دما نهو لومي مدحني أبعد داوي توليد لكم سلزلو نسخة كريستوس قويتا إيو نقول حزب زخون عبا حقو سبسركم اللهم أي تفرهو ملكت دما أزيخنا لكم أب مبلع مال بعلبات تتغلل حسان دك يسوخت رخبيهم بلوم وزحات سراويت سماي دما بدنقت مستملاخ تسأمبيروم كبرين أملاخ أبلع علي سلام كا أمدري أمونغوتوم سمرت زلوهم سبات نابلو نأملاخ أمسجنو كنا دما توم ملاختي كاباتا توم ناب سماي مسديوبو توم قاسوت نحد حدوم زغزابير زغلص لنا خون نجر كنري نعناي ناب بيت لهم نخيت تباهالو التيفوم كاخدو مريامن يوسفن نتحصانن كا امبلع مال دق يسرخبو እዚ ምስራዩ ብዛዕባት ህፃን ዝተነግረሎም ነገር አውረዩ ዝሰምዑ ዘበሉ ሁሉን ከዓ በቲ ተንጓሰት ዝነገርዎም ተገረሙ ማርያም ግና ነዚ ነገር ዝኹሉ ኣብ ልባ ተዋህልሎን ተሓስቦን ነበረት ተንጓሶት ድማ ከምቲ ዝተባህለሎም በቲ ዝሰምዕዎን ዝረአይዎን ኩሉ ንኣምላኽ እናኽበሩን እናወደሱን ተመልሱ ተቓላቱ እግዚአብሔር ዝተመስገነ ይኹን እቶም ጓሶት ድማ ከምቲ ዝተባህሎም በቲ ዝሰምዕዎን ዝረአይዎን ኩሉ ንኣምላኽ እናኽበሩን እናወደሱን ተመልሱ ወንጌላዊ ቅዱስ ሉቃስ ዝጸሓፎ ምዕራፍ 2 ቁጽሪ 10 በቲ ዝተባህለሎምን ብዝሰምዕዎን ብዝረአይዎን ንኣምላኽ እናኽበሩን እናወደሱን ተመልሱ ለቃላቱ እግዚአብሔር ዝተመስገነ ይኹን 2013 ዓመት ዝኣክል ቅድስት ቤተ ክርስቲያን ርእይዎ ኖሎት ወኣይኮትዎ መላእክት ለዘተወልደ እምቅድስት ድንግል ዮም ተወልደ እግዚእ ወመድህን ቤዛ ኩሉ ዓለም እቶም ጓሶት በቲ ዝተባህለሎምን በቲ ዝሰምዕዎን በቲ ዝረአይዎን ኩሉ ንኣምላኽ እናኽበሩን እናወደሱን ተመልሱ ለቃላቱ እግዚአብሔር ዝተመስገነ ይኹን በቲ ዝተባህለሎም በቲ ዝረአይዎን በቲ ዝሰምዕዎን ንኣምላኽ እናኽበሩን እናወደሱን ተመልሱ ሎሚ ኣብዚ ቅዱስ ዕለት ልደት ጎይታና ኢየሱስ ክርስቶስ ኣብነትና እዞም ጓሶት እዚኦም እዮም ብዝተባህለሎምን ብዝሰምዕዎን ብዝረአይዎን ኩሉ ንኣምላኽ እናኽበሩን እናወደሱን ብዝተባህለልናን ብዝረአናዮን ብዝሰማዕናዮን ንኣምላኽ እናወደስናን እናመስገናን ክንነብር እግዚአብሔር ጸግኡ ይደግፈና ብዝተባህለሎም እዞም ጓሶት እዚኣቶም ለይቲ ኣብቲ ዝተዋህቦም ስራሕ ንዑቕ ስራሕ ዝመስል ስራሕ ጉስነት ነቂሖም ለይቲ ብምልእታ ማሎም ካብ ኣባይ ማሎም ካብ ኣራዊት ይሕሉ ነበሩ ነቂሖም ስለ ዝነበሩ
نبسرات لدت نمسمع نمرأين بقعات كوينهم سلز ترخبو ملأخ أملاخ أما أخلهم ترخيبو إنه لومي مدحاني أبعد داويد توليد لكم الله نقول زخون حقوس أبسركم اللهم أي تفرهوا إلو ملأخ أملاخ أبسيروهم زوم قاسوت زياتهم إجزابير مستوعالن تجاهتن ذهبهم نتزسمعوه صبو غيرهم ترديهم يومه لومي مدحاني أبعد داويد توليد لكم نسخة كريستوس قويتا يمو أي تفرحوا بلو بهاندبت بزحات ملأختي قصروم كندز زي بهال مست ملأخ تسنبيروم سغانا نإجزابير أب أريام سلام كأم مدري أمونغوتهم سمرت زلوهم سبات النابلو يزمرو نبرو እቶም ጓሶት ድምፂ መልአኽን ዝማሬ መላእኽትን ምስ ሰምዑ ብታዕባት ዝተባህለሎም ኣስተውዓሉ ኣብ ቤትልሔም ኣብ ዓዲ ዳዊት ስለ ዝበሎም ናብ ቤትልሔም ናብ ዓዲ ዳዊት ክኸዱ ግድን ነይርዎም ኣብኡ ምስ ከዱ ነዴና ቅድስት ድንግል ማርያም ቅዱስ ዮሴፍ ንጎይታናን መድሓኒናን ኢየሱስ ክርስቶስ ኣብ መብልዕ ማል ደቂሱ ቆሎ ረአይዎ ንመጀመርያ ግዜ ንጉስ ነገስታት ጎይታ ጎይቶት መድሓኒ ዓለም ኢየሱስ ክርስቶስ ኣብ ቅድስት ድንግል ማርያም ኣብ ዝተወልደሉ ንመጀመርያ ግዜ ዝረአይዎ እዞም ጓሶት እዚኦም እዮም እዞም ጓሶት ምርኣይ ጥራይ ዘይኮነ በቲ ካብ መልኣኽ ዝሰምዕዎ ከይዶም ኣብ ቤተልሔም ንጎይታና ኢየሱስ ክርስቶስ ኣብ መብልዕ ማል ደቂሱ ምስ ጸንሖም ስለምንታይ ከም ዝተነግሮምን ስለምንታይ ብስራት ልደት ክሪኡ በቂዖምን ኣርጊጾም እግዚአብሔር ምስትውዓል ስለ ዝሃቦም ነቲ ዝሰምዕዎ ብስራት ወንጌል ሽዑ ንሽዑ ናብ ኩሉ ኣበሰሩ እቶም ጓሶት ዝነገርዎም ብዛዕባ ልደት ጎይታ ከዓ ተገረሙ ስለዚ እታ መንክር ስብሃተ ልደቱ ትብል ካብዚ ጥቕሲ እዚ ዝወፀት እያ ኣብ ቁፅሪ 18 ዝሰምዕዎ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ ስለዚ ብስራት ጎይታናን መድሓኒናን ኢየሱስ ክርስቶስ ካብ መላእኽቲ ናብ ጓሶት ካብ መላእኽቲ ናብ ጓሶት ካብ ጓሶት ናብ ካህናት ካብ ጓሶት ናብ ነቢያት ካብ ጓሶት ናብ ነገስታት ካብ ጓሶት ናብ መኳንንቲ ካብ ጓሶት ናብ ኩሉ ዓለም ልደት ጎይታናን መድሓኒናን ኢየሱስ ክርስቶስ ካብ በረኻ ናብ ምኩራብ ናብ ቤት ጸሎት ካብ በረኻ ናብ ቤተ መንግስቲ ካብ በረኻ ንነቢያት ነይሩ ስለዚ ከዓ ቅድስት ቤተ ክርስቲያን መንክር ስብሃተ ልደቱ ካልእ ኣዋጃት ዓለም ካብ ቤተ መንግስትን ካብ ንጉስን ወፂኡ ካብ ክፍለ ሃገራትን ዓበይቲ ከተማታትን ንኡሳን ከተማናትን በፂሑ ናብ ጫፍ ገጠራት መወዳእታ እዩ ዝበፅሕ ብስራት ልደት ጎይታናን መድሓኒናን ኢየሱስ ክርስቶስ ግን ካብ ቤተልሔም ካብታ ኩሉ ሰብ ዝንዕቓ ቤተልሔም መውዓል እንስሳ ኮይና ዝነበረት ቤተልሔም ትንቢት ዝተነግረላ ካብ ቤተልሔም ናብ ቤተ መንግስቲ ናብ ይሁዳ ካብ ቤተልሔም ናብ ኢየሩሳሌም ነይሩ ስለዚ በቲ ዝተባህለሎም ኢሉ መልአኽ እንሆ ንኩሉ ዓለም ዝኸውን ብስራት ተበስረኩም ኣለኹ ክብል ከሎ ንምስማዕ ዝበቕዑ እዞም ጓሶት እዚኦም እዮም እዚ ብስራት እዚ ከይዶም ንመድሓኒናን ጎይታናን መድሓኒናን ኢየሱስ ክርስቶስ ብኣካል ሪኦም ኣምሊኾሞ እዞም ጓሶት እዚኦም ምስ መላእኽቲ ሓቢሮም እዞም ጓሶት እዚኣቶም ምስቶም ካብ ርሑቕ ዝመፁ ብኮኸብ ተመሪሖም ዝመፁ ሰብ ጥበብ
ተጸምቢሮም ኣብዙ ኣምልኾ ቅዱስ ኣምልኾ ውዒሎም ምእንቲ ትቅዱስ ስሙ ኢልኩም ትገብርዎ ዝርስዕ ገፋዒ ኣምላኽ ኣይኮነን ከም ዝብል ቃል እግዚአብሔር ኣምላኽና ዘይንዕቕ ኣምላኽ ካብ ጥበበኛታትን ካብ ፈላጣትን ካብ ምሁራትን ሰዊሩ ንሕፃናት ዝገልጽ ሕያው ኣምላኽ እሞ ክብሪ ምስጋና ኣምልኾ ንዕኡ ይኹን ልደት ጎይታናን መድሓኒናን ኢየሱስ ክርስቶስ ብጽሑፍን ብትንቢትን ዘንብቡን ዝንበዩን ብዙሓት ፈላጣት ብዙሓት ምሁራን ብዙሓት ሰብ ጸጋ ብዙሓት ሰብ መዓርግ ነይሮም እዮም ነዚ መዓልቲ እዚ ግን ናይ ጓሶት እምበር እናታቶም ኣይነበረን ስለዚ ሕጂ እውን እቲ ዘይንዕቕ ርኅሩሕ ፈጣሪና ካብዞም ጓሶት እዚኣቶም ንመሃሮ እቶም ጓሶት ብዝሰምዕዎን ብዝረኣይዎን ብዝተባህለሎምን ንኣምላኽ እናመስገኑን እናወደሱን መልሱ ስለዚ በቲ ብስራት ልደት ሰማዕናዮን ዝተባህለልናን ዝረኣናዮን ንኣምላኽ እናመስገናን እናወደስናን ነዞም ጓሶት እዚኦም ኣብነትና ጌርና ተኻፈልቲ ናይ ብስራት ልደት ጎይታናን መድሓኒናን ኢየሱስ ክርስቶስ ክንከውን ናይ እግዚአብሔር ቅዱስ ፈቃድ ይኹነልና ብስራት መላእኽቲ ሰሚዖም ገጸ በረኸት ነገስታት ክወሃብ ሪኦም እቲ ሕፃን ኣምሊኾም ብስራት ልደት ናይቲ ሕፃን ኣበሲሮም ነዚ ክቡር ስራሕ ብምስርሖም ከዓ በቲ ዝተባህለሎምን ብዝረኣይዎን ብዝሰምዕዎን ንኣምላኽ እንዳወደሱን እናኽበሩን ናብ ቤቶም ተመልሱ ለቃላቱ እግዚአብሔር ዝተመስገነ ይኹን ቅድስት ቤተ ክርስቲያን ነቶም ዓሚ ምሳና ነዚ በዓል ዘበዓሉ ሕጂ ብሞት ስጋ ተፈልዮምና ንዘለዉ ኩሎም ዕረፍቲ ነፍሲ ይሃቦም ትብል ከም ኩልኹም ነዚ ዕለት እዚ ዓሚ ከምዚ እዋን ኣብ ዙርያ መቕደሱ ዘበዓልኩሞ ሕጂ እውን ኣብዘት ዘለኹሞ ኾንኩም ነቲ ምእንቲ ስሙ ዝግበር ዘይርስዕ ገፍዓ ኣምላኽ ነፍሲ ወከፍ ጠጠው ኢልኩሞ ዘለኹም ነፍሲ ወከፍ ትከታተልዎ ዘለኹም ዕፅፍን ድርብን ገይሩ ዝኸፍል ኣምላኽ እሞ ስለምንታይ ኣብ ቤተ መቕደስ ዘይወዓልና ዘይኮነስ ብኸምዚ ክንሳተፍ ስለ ዝፈቐድካልና ክብሪ ምስጋና ውዳሴ ኣምልኾ ንዓኻ ይኹን ኢልና ከምዞም ጓሶት ብዝተባህለልናን ብዝሰማዕናዮን ብዝረኣናዮን ንኣምላኽ እናወደስናን እናኽበርናን ብሓጎስ ከነውዕሎ ናይ እግዚአብሔር ቅዱስ ፍቃድ ይኹነልና ጸጋ ጎይታናን መድሓኒናን ኢየሱስ ክርስቶስ ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይኹን ንኩሉና ብሩኽ በዓል ልደት ይግበረልና ትብል ቅድስት ቤተ ክርስቲያን ومنفس قدوس ومنفس قدوس أنا يخنوم مدحاني خريستوس مدحاني خريستوس بسم قدوس بنصح لنا بنصح لنا أبزور يا مقدسك نركبالونا لدت بتليم تمكد يوردانوس تمكد يوردانوس ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ብጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ብታ ጐይቶት ንዑ ክርስቶስ ፈጣሪ
ክርስቶስ ምስጋና ይብዛህ በሰማይ በምድር በሰማይ እምነትና ጽና ቃልኻ ረዳና መንፈስ ካበላህ ባርክ ጉባኤና ባርክ ጉባኤን ወሕይወት ሥጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ሰማያዊ በጎል ሰከበ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከበ ለዘተወልደ እምቅድስት ድንግል ይዎ ጸሎት ርይዎ ነሎት አይኮትዎ መላእክት አይኮትዎ መላእክት ርይዎ ነሎት ርይዎ ነሎት አይኮትዎ መላእክት አይኮትዎ መላእክት ዮም ሰማያዊ በጎል ሰከበ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከበ ለዘተወልደ እምቅድስት ድንግል ይዎ ነሎት ርይዎ ነሎት አይኮትዎ መላእክት አይኮትዎ መላእክት ርይዎ ነሎት ርይዎ ነሎት አይኮትዎ መላእክት አይኮትዎ መላእክት ዮም ሰማያዊ በጎል ሰከበ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከበ ለዘተወልደ እምቅድስት ድንግል ርይዎ ነሎት ርይዎ ነሎት አይኮትዎ መላእክት አይኮትዎ መላእክት ርይዎ ነሎት ርይዎ ነሎት አይኮትዎ መላእክት አይኮትዎ መላእክት ተደቀሰ በአዝርዕቲ ተጠቕለለ ኣብ ደንበር
በአጭርቅቲ ተተክለለ በጃ ኩሉ ዓለም በጃ ኩሉ ዓለም ሎሚ ተወልደ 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 ኣብ ድንበር ደቀሰ በአጽርቅቲ ተተክለለ ኣብ ድንበር ደቀሰ በአጽርቅቲ ተተክለለ በጃ ኩሉ ዓለም በጃ ኩሉ ዓለም ሎሚ ተወልደ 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 ኣብ ድንበር ደቀሰ በአጽርቅቲ ተተክለለ ኣብ ድንበር ደቀሰ በአጽርቅቲ ተተክለለ በጃ ኩሉ ዓለም በጃ ኩሉ ዓለም ሎሚ ተወልደ በጃ ኩሉ ዓለም በጃ ኩሉ ዓለም ሎሚ ተወልደ በጃ ኩሉ ዓለም በጃ ኩሉ ዓለም ሎሚ ተወልደ በጃ ኩሉ ዓለም በጃ ኩሉ ዓለም የሃበነ ሰላም የሃበነ ሰላም የሃበነ ሰላም የሃበነ ሰላም ጋዳ ያበውኦ ቁርባነ ጋዳ ያበውኦ ቁርባነ ጋዳ ያበውኦ ቁርባነ ጋዳ ያበውኦ ቁርባነ ዓድለና ሰላምካ ዓድለና ሰላምካ ዓድለና ሰላም ዓድለና ሰላምካ ጎይታ ሰላም ጠምተና ውሎድካ ጎይታ ሰላም ጠምተና ውሎድ ጎይታ ሰላም ጠምተና ውሎድካ ጎይታ ሰላም ጠምተና ዓድለና ሰላምካ ዓድለና ሰላምካ ዓድለና ሰላምካ ዓድለና ሰላምካ ጎይታ ሰላም ጠምተና ውሉድካ ጎይታ ሰላም ጠምተና ውሉድካ ጎይታ ሰላም ጠምተና ውሉድካ ጎይታ ሰላም ጠምተና ውሉድካ የሃበነ ሰላም የሃበነ ሰላም የሃበነ ሰላም የሃበነ ሰላም ጋዳ ያበውኦ ቁርባነ ጋዳ
ያበውኦ ቁርባነ ጋዳ ያበውኦ ቁርባነ ጋዳ ያበውኦ ዋን የብፅሓና ጐይታ ዓመታ ከምዝህዋን የብፅሓና ጐይታ የብፅሓና ጐይታ የብፅሓ ዓመታ የብፅሓ ዓመታ የብፅሓ ዓመታ ከምዝና ዓመተ ያብፅሓነ ዓመት ከመዮም ያብፅሓነ ያብፅሓነ ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ንዓመታ ከምዚ እዋን የብፅሓና ጐይታ ንዓመታ ከምዚ እዋን የብፅሓና ጐይታ ከምዚ ዓመታ ከምዚ ዓመታ የብፅሓና ከምዚ ናና ጐይታ ከምዚ ናና ጐይታ ቅድሜኻ በደሊ ነፍስ አምላክ የማዕደው ከልዕልናባ ቅድማተይ ደጅ ቅድሜኻ በደሊ ከመይ ኣምሲኹም ዘሎ ዋላ ከመይ ሓዲርኩም ኮይኑ እዩ እግዚአብሔር አምላክና ተመስገነ ይሁን አሜን እንኳ ናብ ብርሃነ ልደቱ በሰላም ጥዕና ሓልዩ ኣብፅሓና ንዓመታ ከምዚ እዋን ድማ እዚ ዘሎ ሕማም ጠፊኡ ምሕረት ጥዕና ወሪዱ ኣብቲ ዓብዪ ቤትና ኩልና ምስ ደቅና ተጋቢእና በዓልና ከነኽብር በዓልና ብመዝሙር ምስጋና ከነውዕል ናይ ዝመጽእ ዓመት ሰባት ይግበረና አሜን እዚ ኣውደ ዓመት እዚ ብኩልና ዘብርህ ብኩልና ድማ ጎይታ ዝውለደሉ إلنا كلنا دم قويت هذا قاص أصرلو أو دعمت يقبرلنا زحدره محليات قداسة تزمر مزمور ساعتنا عطان بس حصلت كل دم يا بيهر تقبلوا
ንዕኡ ንኽብሪ ንዓና ድማ ገጹ ንመርኣየ ይግበረልና ተማሃርናዮ ቃሉ ድማ ነቦና ኣበይ መርጌታ ቃለ ህይወት የስምዓልና ንሕና ድማ ሰሚዕና ክንነብረሉ ሰሚዕና ኣብ ክንዲ 1:30-60 ሚእቲ ሰናይ ፍረ ክንፈርየሉ ድማ እግዚአብሔር ይሓግዘና ቶም ጋሶት እቲ ተባህለሎም ሰምዕዎን ዝረአይዎን ንኣምላኽ እናኣመስገኑን እናተሓጎሱን ተመልሱ أقدم أبيلو ملأخ እግዚአብሔር ኣብ ዝሪኦም ብርሃን አብሪሁ ንሆ ኣብ ዓዲ ዳዊት ኩሉ ህዝቢ ዝኸውን ከም ተወልደ ኩሉ ህዝቢ ዝኸውን ሓጎስ أبسركم ኣለኹ ምስ በሎም ቶም ጓሶት ብኡነት መልእኽቲ ተቐቢሎም እንታይ ኣሚሎም እዚ እግዚአብሔር ዝገበረልና ኩን ነገርሲ ክንርኢ እንታይ ንግበር ኢሎም ንኺድ ከዱ ከለው ብጥርጥር ኣይከዱን እግዚአብሔር ዝበለና እንርእሲ ንኺድ ተባሃሉ እሞ ከይዶም ድማ እዴና ቅድስት ድንግል ማርያምን ጎይታናን ምስ ረኸብዎም እቲ ተባህለሎም እቲ ዝረአይዎን እቲ ሰምዕዎን ድማ ንኣምላኽ እናኣመስገኑ እናኣኽበሩን ተመልሱ ኢሉ እሞ በዚ ለይቲ እዚ ድማ ከምቶም ጓሶት ኮይና እቲ ሰማዕናዮን እቲ ረአናዮን እቲ ተባህለናዮን ድማ ንኣምላኽና ክነመስግን ንኣምላኽና ክንውድስ እሞ بحاجوس كن مالالس دما يا بيهر نخلنا يحجزنا يقرأتا نلومي قربان تداليكم زنبركم مبزحتكم أبديسي سلازخونكم أنتوين كاب فيرجينيا أدينا نيران ين إشي 15 ديسة من قسقاس يلن تبايلو بتزلو عقرقر ساعات حلاف سلازبالي تداليكم كأنكم تداليكم وعلكم قات أمي خوينجن እግዚአብሔር አይፈቀዶን ሞ እትዘሉ አገርገር ድማ እግዚአብሔር ይهدአልና እግዚአብሔር ሰላሙ ይሃበና እግዚአብሔር ድማ ነቶም ዘአገርግሩ هدአት ነቶም አገርግር ዝፈጥሩ ድማ ዓቅሊ ክህበልና እግዚአብሔር ድማ ባዕሉ ሕሽኹ በለልና ስለኹሉ እግዚአብሔር አምላኽና ምስጋና ይብጽሐዮ ብጸሎት ክንዓጹ ኢና ኣብ መጻኢ እቶም ሎሚ ዘይቆረብኩም ሓውና የሴፍ ተዳዊልኩም ኣብ ዝመጽእ መዓልታት ክንሪአኩም ድማ ኩልና ናይ ሽዑ ሰባት ይግበረና ስለኹሉ እግዚአብሔር ምስጋና ይብጽሐዮ ደጊመ ርሑስ በዓል ልደት ይግበረልና أدنو أرستك مو እግዚአብሔር አምላክነ ተደገብሩከ ከመ ይባርከነ እግዚአብሔር ይባርከነ ወይስሃለነ ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥርኻያን بجا زخون كيان بيت ክርስቲያን كحلوان نغساتن مكاننتن خاناتن ميمنانن
ንቅዱስ ህዝቢ ንጹህ ዘበንን ማዕቆቦ ክትከውን ፀዋዕካ ቤተ ክርስቲያን ክሓልዋ ብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክቡር ደሙ ዝሰተኹም ፍልጠትን ብዘይፍልጠትን ሓጢኣትን ተግበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፀባዖት ወዲ ማርያም ድንግል ብድንግልና ሕሊና ንጽሕቲ ብድንግልና ስካፍዓትም ብዝሓለፈ ይምሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰረ ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 እግዚኦ መሐረና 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 ክርስቶስ ብዝሓለፈ ይምሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እንተ እግዝእትነ ማርያም መሐረና ክርስቶስ ንበል 12 እንተ እግዝእትነ ማርያም መሐረና ክርስቶስ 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 እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ባሮ ይባርከና ተቀበልና ያስጉን ደመን ሕርገት ሐቂያት ሆነና ኩሉ ኃይል ጠላይ መንፈስ ነረቅ ስልጣን ሀበና ሕረት መለእት በረከት ቅዱስ ኢልካን ዓቁልና ጽበለና ካብ ኩሎም ምግባራት ሐቀና ናብ ኩሎም ጋር ሰናይ ካ ጽምረና ቅዱስ ስጉም ክብር ደመን ዘሃበና ብርኺው ጸጋ ነሳይነ ወተረከብና ኃይለ መስቀሎ ለኢየሱስ ክርስቶስ ያገግዮ በትነት ያነጠቃ ዘመንፈስ ቅዱስ كتابنا وطعنا وقيتا بسلام زقبر كان بقدس بوتخا مئتاونا ننا بيتنا ما بسلام قبرلنا سلام كابز حل قبل بنفس وكفنا تولد مو وقيتا من قدنا خنكير أفنا بمسقانا وقدي بير عملخنا غم الله وثنا دما حدث نلمنا كالنا ثم قاصوت نامسقن زملسو حجون هوتنا بلدتك نام مسقانا نابعبي منفسا وعبيت كت من قد خسقنا تدقفنا نلمنا كالنا برهان كابرهالنا سبحات نعخا أب أريام أبد من قدك سبات كامدرخا سلام يخون لك خمو سلام كاب زحلنا قويتا نزو سلام زخن قبلو بوخن نبرك زيابير أملاخنا نزو توهبنا سلام كان لليدما توعالك عدلنا قويتا ناقرنا نزبنا سلام كان ريديت كراود قرابتنا سلام كاب زحلو ثم بهوقينات هو خزلو كلهم وقناتنا دما قويتا نسخا خسردهم للمنكا لنا لب مراحت كلهم كتنكف للمنكا سلامن فقرن حادنتن هداتن كصعر دما قويتا من قدم كتقنع للمنكا لنا نتهم كلهم قسيلهم زلو سلهم زنن نتهم فحيلهم زلو رديت كافس سلهم نتهم حميمهم زلو فوسهم علمنا دما فوس مرتك عولا افدق بيت خريستيان قويتا نحنا ما بمنفس نسجد وእግዚአብሔር አምላክና ንልመነካ ለና ንዝዓመት እዚ ዝመከራ ዝናይ መወዳእታ ኮይኑ ኣብ ቤትና እግዚአብሔር አምላክና ኣብቲ ንስኻ ዝዳለኸልና ኣዳራሽ ብሕብረት ከነመስግነካ ከነመሰካ ቅዱስ ቁርባና ብንስሓን ክንመላለስ ድማ ኦ ጎይታ ዝዕድል እዚ ተኽልኣና ሰላም ካብ ዝሓልና ነብሲ ባሮትካ ኩሎም አቡነ አርአያ ስላሴ ወልደ ሚካኤል ሰመር አብ ዮናስ የማነ ብርሃን አብርሃ ጽዮን ወለተ ጽዮን ነብስ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ከምትን ሐዋርያት ማርያም ጸሎት ኣብ ሰማያት ነበር አቦና እንዳውልና ጽዋዕካ ሰማያት ነበር አቦና ካይ ቅድስ መንግስትኻ ትምጻእ ባርካ ከምታ ኣብ ሰማይኩም ይኹን ተንገራና ሎም ሀበና አነ ዝበደሉና በደሎም ከም ዝሓሎም ተናሕደ ተናይተቱን ክስትን ኃይልን ክብርን ዘላለምናት ካይ ሙሃሚ አደና ቅዱስ ማርያም በናገር ገብረ ሰላም
إلنا خدن قلي خير سبحان خدن قلي خير جاكر بيتا سلام أملك له صغير خبان سبرخ ديخي فلا ما حتى نكون برخي ومن تتلقى جابير مسا وبسك ديسي بلكي هدي أدنى أنا خير كنا نفور ريس كل سوس من تانا محل من النامين إذا تقول يدا لهم عندهم virtual virtual تقول دال